أوش تغازلو منفس مالت قليل كي مسلك أوش تغازلو منفس قدوس مالت هاللويا نسمعي حواتي بزي عندي حواتي هاللويا تسرته نمدرد ما كمن جراد سنكتك سيابير أملاخ إيو أوش تغازلو يسوس كويت هايو سمكات الله بكسيابير يمكح كم زبل حالة مكحلو سيتألم زي كحل اكسيابير يسوس كويت هايو اكسيابير ألو هاللويا اكسيابير ألو حواتي اكسيابير تلو كل الله يسوس كويت هايو اكسيابير تلو كل الله حواتي نسب ገንዘብ كل ነገር አይገዛሉኒ ገንዘብ كل ነገር አያምጻሉኒ ወይ ድማ ፍልጠት ወይ ትምርቲ كل ነገር አያምጻልካኒ ዝና كل ነገር አያምጻልካኒ ካብ ተወለድከ ዓለት ተወለድ كل ነገር አያምጻልካኒ እግዚአብሔር አምላክ ግን حواتي كل ሰናይ ዘበለ አለው የስቆይታዩ ስለዚህ እግዚአብሔር ያሸካይ ስቆይታዩ እግዚአብሔር ያሸካይ ስቆይታዩ ቦም መካህ ያሸካይ ስቆይታዩ ቦት መካህ ያሸካይ ስቆይታዩ በኋላ አይት መካህ ኢየሱስ ስቆይታዩ ሊማንዳራ ላቦሲ ካናማንዶ ኃይል ለብስሙ ሃሌሉያ ኃይል ለብስሙ ሃሌሉያ ኃይል ሎ አብስምካ ኃይል ሎ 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 ኃይል ሎ አብ ኢየሱስ ኃይል ሎ እስከ ኃይል ሎ ዝብል ሰብ እስከ መዝሙር ይዘምሩ ኢየሱስ ጎይታ ሃሌሉያ ሃሌሉያ ሓደ ጊዜ ክልተ ጊዜ ምስ መዘምራን ኮይና እዚ መዝሙር ክዝምሩ ኢና ኢየሱስ ጎይታ ኣሕዋቴ ሃሌሉያ ሪማን ታላባዲያ ባጂና ማንዳራ ቦና ማንዳላ ቦሲ ካላባራ ቦና ባሳ ሪማን ዳላ ባላ ባላ ኃይል ሎ ክንብልና ኢየሱስ ጎይታ ሃሌሉያ ማራና ሞሳና ኃይል ሎ ኃይል ሎ ኃይል ሎ ኃይል እግዚአብሔር ይወጋፍ ፍሬሃ ኃይል ሎ ኢየሱስ ጎይታ ኃይል ሎ ስንካሰዌ አርፈንደ ስንካሰዌ መሪዕንደ ስንካሰዌ አርፈንደ ስንካሰዌ መሪዕንደ ኃይል ሎ አብስምካ ኃይል ሎ ኃይል ሎ አብስምካ ኃይል ሎ ኃይል ሎ አብስምካ ኃይል ሎ አርፈንደ ኢየሱስ ክርስቶስ እንድሕር ኃይል ሎ ኮይኑ ሓደቅ ቃል እግዚአብሔር ካ ከም ዝብል ጽሑፍ ኣሎ ብርሃን መጸ ጸልማት ካ ክሕዞይ ከኣለን ኢየሱስ ጎይታይ ብርሃን መጸ ጸልማት ካ ክሕዞይ ከኣለን ስለዚ ኢየሱስ ክርስቶስ እንድሕር ብርሃን ኮይኑ ስም ኢየሱስ ክርስቶስ ክንጽውዕ ከለና ሓዋተይ ሎማዓንቲ ማንኛው ናይ ጸልማት ኃይል ክእለ ኢየሱስ ጎይታይ እስኪ ሓዋተይ ስም ኢየሱስ ክርስቶስ እንዳጸዋዕና ማንኛው ናይ
ሽፍት ዝገብር ዘበለ ኩሉ እናተቃወምና ስም ኢየሱስ ክርስቶስ ክንጽውዕና ኩሉ ሰብ አንደበት ከፈት ስም ኢየሱስ ክርስቶስ ጸውዕ ኢየሱስ ጎይታ ሃሌሉያ كلت حيل تلعولي كلت نيتم ساي حيلي كلت على أزار تنسى مقابري كلت حيل منفس قدس يكلت يسوس كويتاي حواتي كمزين لها خمسلناك ألكس يابر كمز بالصعفان له أبرومي معرف شمون تعسرت حدا نايتين يسوس كريستوس كموزة تنسى منفس أباخاتكم حديرو كاب حلوه بتا أباهم زلو منفس غيرو حلليا نتي موات سقاهم هياو كوبرو يزبل صعفان ليسوس كويتاي لو ما أنتس كحلليا إتن كريستوس كموزة تنسى منفس لو ما أنت أبزو قبائي كلت حواتي نايتن ساي منفس أبزو قبائي كلت حلليا كومي الكاس كتقل يسوس كويتاي نايتن ساي منفس أبزو قبائي كلت نايتن ساي منفس أبي واتاي كلت بليسوس كويتاي أبي واتكا زيتا سانا غير كدس أبي واتكا زموتا نغير كدس لو ما أنت حواتي كومو خونيو أبي واتكا زموتا نغير كسيابير كدسويو زموتا نغير كدسويو أنا لو ما أنت صارب الله نايتن ساي منفس أبزو قبائي كلت نايتن ساي منفس أبزو قبائي كلت نايتن ساي منفس أبزو قبائي كلت حيلي تنساي أبزو قبائي كلت أب نفس وكف صب حيلي تنساي كلت نايتن ساي منفسي كلت نايتن ساي منفسي كلت حيلي تنساي كلت أتاسب تسألي نكريستوس يسوس كمودات زتنساو منفسيو أبا حصل يسوس كويتاي قليل منفس أيكون يسوس كويتاي بتي أبا حصل منفس تما نتز مودا سغاها هياو كبرو مخانو رقطانيا يسوس كويتاي نايتن ساي منفس صلى يسوس كويتاي بزبوتازي يسوس كريستوس كم مقابر متنسى مالت يسوس كريستوس كم مقابر كيتنسى شيطان زلوا حيل كله يوافير حواتي كل نجار تغيريو كناخه اتي منفس قدس بحال يسوس كريستوس هاللويا مقابر فنقيلو اتسيو ازز بلك هذا لخاسيو ات منفستي يسوس رسو منفسي اوش تخاس حرير له يسوس كويتاي ابا خاس حرير له سلازي ابي واتكا تنساك خون بقد يسوس كويتاي لما عندي ابي واتكا تنساك خونيو ابي واتكا تنساك خونيو اب نجار تنساك خونيو اب لقات تنساك خونيو اب حضرات تنساك خونيو اب اغرلت تنساك خونيو اب هيوات تنساك خونيو اب سمعبر تنساك خونيو داي تنساك منفس داي تنساك منفس داي تنساك منفس داي تنساك منفس سرح املاك قدن كسرح سألاي مخروف هريسي تطاوي لي بلك الله عبسو قوي مانم منفس قسقس يلن اغانن تطاوي لي بلك الله انا منم ناي صلما سرح يلن ناي እግዚአብሔር መንፈስ ግን በኃይል ክሰርሕ ይብለካ الله ناي እግዚአብሔር ክብር ግን ዝሕዞ ዘየለ ክግለጽ ይብለካ الله انا አብ ህይወትካ ክግለጽ እዩ ጎይታ መስግነካ الله ሃሌሉያ አመስግነካ الله እግዚአብሔር አምላክ ጉባኤ ሁሉ ስለተቋጸርካ መስግነካ الله መንፈስ ቅዱስ ይባርከካ الله እስኪ አዋታይ ሓረቅ ተደቅ ንእግዚአብሔር አመስግኖ ዝኣምን ዘበለ ሁሉ አምላክ ጉባኤና ተቋጻጽርዎ ኣሎ አምላክ ክሰርሕ እዩ አምላክ በኃይሉ ክግለጽ ዝብል ሰብ ተሎ አዋታይ ንእግዚአብሔር አመስግኖ ኢየሱስ ጎይታይ ሃሌሉያ ጎይታ አመስግነካ الله
ጎይታ ስምካ ይባረክ ጎይታ ስምካ ልዕል ይበል ስምካ ይውደደለሁ ስምካ ይኽብረለሁ እግዚአብሔር አምላክና ነመስግነካለና አቦ በኢየሱስ ክርስቶስ ስም ስለ ሁሉ ነገር ንባረከካለና ሕጂ ድማ እግዚአብሔር አምላኸይ ጉባኤና ሳኽት ቋጸር ጽልያለሁ መንፈስካ በመዘምራን ክሰርሕ ጽልያለሁ ኩሉ እግዚአብሔር ናይ ጸልማ ስራሕ ፈሪሲ እሞ ጉባኤና ግን በመንፈስካ መልይ እሞ የመስግነካለሁ ኃይል ትንሣኤ ብዝ ጉባኤ ዘለሞ ተባረኽ ኃይል ትንሣኤ ብዝ ጉባኤ ለሞ ተመስገን ኃይል መንፈስ ቅዱስ አለሞ ተመስገን ክብርኻ በባሮትካ ዓይሞ የመስግነካለሁ በገልገልትኻ ዓይሞ የመስግነካለሁ በሰበኽትኻ ዓይሞ የመስግነካለሁ በገልገልትኻ ዓይሞ የመስግነካለሁ በዘመርትኻ ዓይሞ የመስግነካለሁ በሕዝብ አምላክ ዓይሞ የመስግነካለሁ እግዚአብሔር ጉባኤና ተቋጽልካ ሞ ተባረኽ በኢየሱስ ስም ሕጂ ኻምስ መዘምራን ኮይና ኸና መልኽና ሃሌሉያ ኢየሱስ ኮዮ ንሕይወተይ ስተበጀዋ ጎይታ ኮዮ በሕይወት ንበሪ ስበላ ኢየሱስ haydi
ሃሌሉያ ኢየሱስ ጎይታዩ ሃሌሉያ ሎሚ እስከ ምስጋና ዘለዎ ሎሚ አምልኾ ዘለዎ ሎሚ ዕልልታ ዘለዎ ሎሚ ጣቕዒት ዘለዎ ሃሌሉያ መጽለኹ ከመስግነካ መጽለኹ ከኽብረካ መጽለኹ ክውድሰካ ዝብል ሰብ ሃሌሉያ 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 ኢየሱስ ሃሌሉያ ሃሌሉያ ስሙ ይባረክ እግዚአብሔር ሎሙን እግዚአብሔር ሐድሽ ነገር አለው ሎሙን እግዚአብሔር ሰናይ ነገር አለው ሎሙን እግዚአብሔር ጽቡቅ ነገር አለው ሃሌሉያ ጽቡቅ ምግባር ዝልማዱ አምላክ ሃሌሉያ ሰናይ ምግባር ሃሌሉያ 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 አብዝ ጉባኤ ዝሎ ኢየሱስ ጎይታዩ እስከ ክንዝምረሉ ኢና ድማ ሐጅ ሃሌሉያ ዘይጽገብ ጎይታ ሃሌሉያ መስኪና ዘይጽገብ ኢየሱስ ሃሌሉያ እስከ ጣቅዒት ዕልልታ ሃሌሉያ ኢየሱስ ሃሌሉያ ዘይትጽገብ ዘይትጽገብ ዘይትምኖ ተመሊካን ተወዲስካን ዘይትምኖ ኢየሱስ ጥራይኻ ካባና ካፋሻት ኢየሱስ ተረኺብካ ዘይትጽገብ ዘይትጽገብ ዘይትምኖ ተመሊካን ተወዲስካን ዘይትምኖ ሓደ ንበይንኻ ኢየሱስ ጥራይኻ ካባና ካፋሻት ኢየሱስ ተረኺብካ ዘይትጽገብ ዘይትጽገብ ዘይትምኖ ተመሊካን ተወዲስካን ዘይትምኖ ሓደ ንበይንኻ ኢየሱስ ጥራይኻ ካባና ፋታሻሓት ኢየሱስ ተረኺብካ ሃሌሉያ ኢየሱስ ዘይትምኖ ጎይታ ሃሌሉያ ዘይትጽገብ ጎይታ ሃሌሉያ ኢየሱስ ሃሌሉያ እስከ ይተዓለለሉ ነዚ ጎይታ እዚ ድሙቕ ጣቕዒት ነዚ ጎይታ እዚ ሃሌሉያ ቅዱስ ቅዱስ ይልህሞ ማዓጸጊበካ ቅዱስ ኃይል አንስ ማዓጸጊበካ ዘይትጽገብ
ኢየሱስ ጥራይ ካባላ ፋታሻት ኢየሱስ ተረኺብካ ሃሌሉያ ኢየሱስ ሃሌሉ በይንኻ ሃሌሉያ ሃሌሉያ መስኪነ መስኪነ ስለዘይጠበካ ውስኸሉለኹ ኢየሱስ ነቲ ምስጋናኻ በማለት እስራኤል እትነብር ጎይታ ምስጋና ጥራዩ ንዓኻ ዘግበካ በማለት እስራኤል እትነብር ጎይታ አምልኾ ጥራዩ ንዓኻ መስኪነ መስኪንኻ ስለዘይጠቅመካ ውስኸሉለኹ ኢየሱስ ነቲ ምስጋናኻ በማለት እስራኤል እትነብር ጎይታ ምስጋና ጥራዩ ንዓኻ ዘግበካ በማለት እስራኤል እትነብር ጎይታ አምልኾ ጥራዩ ንዓኻ ዘግበካ ዘይትጽገብ ዘይትጽገብ ዘይትምኖ ተመሊካን ተወዲስካን ዘይትምኖ ሃደን በይንኻ ኢየሱስ ጥራይ ካባላ ፋታሻት ኢየሱስ ዘይትጽገብ ዘይትጽገብ ዘይትምኖ ተመሊካን ተወዲስካን ዘይትምኖ ሃደን በይንኻ ኢየሱስ ጥራይ ካባላ ፋታሻት ኢየሱስ ተረኺብካ ሃሌሉያ አንተ ደረጃኸኝ አንተ ዳነሳኸኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ አንተ ደረጃኸኝ አንተ እንዳነሳኸኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ አንተ ደረጃኸኝ አንተ እንዳነሳኸኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሃሌሉያ ኢየሱስ እስከ ጣቂት እልልታ ሃሌሉያ ኢየሱስ በሕይወት ኖሬአለሁ አልነደፈኝም እባቡ ጊንጡ አቤት ኢየሱስ አንተ ተረፍከ ስንቱ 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 አቤት ኢየሱስ አንተ ተረፍከ ስንቱ
አቤት ኢየሱስ አንተ ተረፍክ ከስንቱ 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 አንተ እንደረዳኸኝ አንተ እንዳነሳኸኝ አንተ እንደረዳኸኝ አንተ እንዳነሳኸኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ባኻይናል ዝበፅሐና ኢየሱስ ኤበነዘር ኤበነዘር ሃሌሉያ ኢየሱስ አንተ እንደረዳኸኝ አንተ እንዳነሳኸኝ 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 ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ አንተ እንደረዳኸኝ አንተ እንዳነሳኸኝ አንተ እንደረዳኸኝ አንተ እንዳነሳኸኝ አንተ እንደረዳኸኝ አንተ እንዳነሳኸኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሃሌሉያ እስከ ጣዕይትኩም እልልታኩም ሃሌሉያ ይሰማ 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 ሃሌሉያ ምድረበዳውን አቋርጫለሁ ልጄን ይዘኸኝ ኢየሱስ በሕይወት ኖሬአለሁ አልነደፈኝም እባቡ ጊንጡ አቤት ኢየሱስ አንተ ተረፍክ ከስንቱ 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 አንተ እንደረዳኸኝ አንተ እንዳነሳኸኝ አንተ እንደረዳኸኝ አንተ እንዳነሳኸኝ አንተ እንደረዳኸኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ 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 ሃሌሉያ እስከ ድርብ ጣፈት እልልታነ ዝጐልቃዚ ሃሌሉያ ይተዓለለሉ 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 ሃሌሉያ ኢየሱስ በአኻይን ኣብዚ ዝበፅሐና ኢየሱስ ሃሌሉያ
ኢየሱስ ጎይታዩ ሃሌሉያ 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 ኢየሱስ ክርስቶስ ጎይታዩ ሳሉ ኢናብ ዝበጽሕና ኢየሱስ ሃሌሉያ ስሙ ይባረክ ኢየሱስ ሃሌሉያ ሃሌሉያ መሊስና ክነመስግኖ ኢና እግዚአብሔር ይባረክ መንፈሱ ኣብዚ ጉባኤ ዘሎ እግዚአብሔር ይባረክ ሃሌሉያ መንፈስ እግዚአብሔር ኣብዚ ቤት እዚ ኣሎ ሃሌሉያ ሃሌሉያ ሃሉም በርንስኻ ምሳይ ጽኑዕ በዓኻ ልበይ ክንብል ኢና እግዚአብሔር ይባረክ ሃሌሉያ ጥራይ ንሱ ይሃሉ ምሳና ኢየሱስ ጎይታዩ ኢየሱስ ጎይታዩ ሃሌሉያ ሃሌሉያ እስከ ይሰማነት ሃሌሉያ አልኩም በርንስኻ ምሳይ ምሳይ ጽኖዮ በኻልበ ተማሚለ ስወፅእ ብግጥ ዓወተይ አልኩም በርንስኻ ምሳይ ምሳይ ጽኖዮ ንስኻ ምሳይ ምሳይ ጽኑዕ በኻልበይ ተማሚነ ዝወፅእ ብገጽ ዓወተይ ሃሌሉያ ኦ ኢየሱስ ሃሌሉያ በረከተዩ ስብሎ ተባሪከኔ ስብሎ እንጀርሊቦኔ ስብሎ መሪኡለዩ ስብሎ ምሳይ ከተሎ ከለኻ ምሳይ ክትከውን ብክብሪ ንስኻ ምሳይ ከተሎ ክትከውን ብክብሪ ንስኻ ሃሌሉያ ሃሌሉያ ፈዊስካዮ ምንጪ ዓይኒ ማያተይ ምምካን ኣፍቂዑ ካበት ኮይኑ ከመኒ አቤሎ ሲነዮ ምምጣናት ካንዲዩ መርበበይ ዝበልኦ ናይትሰድ ከመኒ አቤሎ ሲነዮ ማንም ተዘየለ ኣብ ዙርያ ያብጥኻይ ምናውናትካ ክንዲ ኩሉ ዩንዓይ ማንም ተዘየለ ብየማነይ ፀጋበይ ምናውናትካ ክንዲ ኩሉ ዩንዓይ ማንም ተዘየለ ኣብ ዙርያ ያብጥኻይ
ንምግባር ዘይትድንቢ ሰናይ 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 ኻንዓይ ሰናይ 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 ኻንዓይ ነቶም ዝደልዩኻ ንዝጽበዩኻ ንዝወከሉኻ ንዝእመኑኻ ነቶም ዝደልዩኻ ንዝጽበዩኻ ንዝወከሉኻ ንዝእመኑኻ ነቶም ዝደልዩኻ ንዝጽበዩኻ ንዝወከሉኻ ንዝእመኑኻ ሰናይ ንምግባር ዘይትድንቂ ጽቡቕ ንምግባር ዘይትስልኪ ሰናይ ንምግባር ዘይትድንቂ ጽቡቕ ንምግባር ዘይትስልኪ ሰናይ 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 ኻንዓይ ሰናይ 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 ኻንዓይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ንዝወከሉኻ ሰናይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ንዝወከሉኻ ሰናይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ንዝወከሉኻ ሰናይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ንዝወከሉኻ ሰናይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ንዝወከሉኻ ሰናይ ሃሌሉያ እስከይ ተዓለለሉ ነፍሲ ጐይታ እዚ ሃሌሉያ ነታ ትጽበዮ ነፍሲ እግዚአብሔር ዕሙን እዩ ሃሌሉያ ነታ ትደልዮ ነፍሲ እግዚአብሔር ዕሙን እዩ ሃሌሉያ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ንዝወከሉኻ ሰናይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ነቶም ሃሌሉያ ሃሌሉያ ኢየሱስ ሃሌሉያ ሃሌሉያ ኢየሱስ ክርስቶስ ጌታ እዩ ሃሌሉያ ኢየሱስ ክርስቶስ ጌታ እዩ አረ ኢየሱስ ክርስቶስ ጌታ እዩ ነታ ትደልዮ ነፍሲ ነታ ትጽበዮ ነፍሲ እግዚአብሔር ሎሙን ሰናዩ ሃሌሉያ ሃሌሉያ ጽቡቕ ንምግባር ዘይትድንቂ ሰናይ ንምግባር ዘይትስልኪ ጽቡቕ ንምግባር ዘይትድንቂ ሰናይ ንምግባር ዘይትስልኪ ሰናይ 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 ኻንዓይ ሰናይ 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 ኻንዓይ ማንም ተዘየለ
ሰናይን ምግባር ዘይትስልኪ ሰናይ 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 ኻና ሃሌሉያ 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 እስከ ተቃነይሉ ነዚ ጎይታ እዚ ሃሌሉያ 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 ኢየሱስ ሰናይ ንምግባር ዘይትደንቢ ጽቡቕ ንምግባር ዘይትስልኪ ሃሌሉያ ሎሙን ሓድሽ ነገር ኣለካ በልዎ ሃሌሉያ ሎሙን ጽቡቕ ነገር ኣለካ በልዎ ሃሌሉያ ብናይ ትማሊ ልምምዳይን ጽቤካኒና በልዎ ሃሌሉያ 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 ኢየሱስ ካብ ኣእምሮና ንላዕሊኻ ካብ ንግምተካ ንላዕሊኻ እግዚአብሔር አብይኻ ሃሌሉያ እግዚአብሔር አብይኻ ሃሌሉያ እግዚአብሔር አብይ ሎሞን ሃሌሉያ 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 ማንም የለም ከኢየሱስ በላይ ስመላለስ በዚች ምድር ላይ ነፍሱን ለኔ ቤዛ ያረገው እውነተኛ ወዳጄ እሱ ነው። ማንም የለም ከኢየሱስ በላይ ስመላለስ በዚች ምድር ላይ ነፍሱን ለኔ ቤዛ ያረገው እውነተኛ ወዳጄ እሱ ነው። ሃሌሉያ ኢየሱስ ክርስቶስ ጎይታ እዩ እግዚአብሔር አብ እዩ ሃሌሉያ ኣምላኽና ሎሙን እሙን እዩ ሃሌሉያ እስከ ብዕልልታን ብጣብዒትን ነዚ ጎይታ እዚ ሃሌሉያ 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 እግዚአብሔር ዝተመስገነ ይሁን። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ቋብፀሃና ኢየሱስ ጎይታ እዩ። ሃፒ አኒቨርሰሪ ክብርና አምላኽና ይሁን። እግዚአብሔር ይመስገን። እዚ ጉባኤ እዚ ዝሓለፈ 13 ዓመት ንዝደገፈና ንዝሓገዘና ጎይታ ንአምላኽ ክነኽብሮ ክነመስግኖ ዝተዳለወ ጉባኤ እሞ እግዚአብሔር ይመስገን። እዚያ ናይ መጀመርያ ጉባኤ እሞ እግዚአብሔር ዝተመስገነ ይሁን። ብፍቅሪ አምላኽ ክሓተኩም ሃንሳ ካብ ዘለና ይኹን ትስእሞ ንአምላኽ ስለዝረዳአና ስለዝደገፈና ጸጉኡ ምህረቱ ስለዘብዛሃልና እስኪ ሃንሳ ጭብጨባ ዘሎና ብጭብጨባ በእልልታ እስኪ ንጎይታ ነኽብሮ ሃሌሉያ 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 የዳውና ንዘርግህሞስ እግዚአብሔር ይባረኽ። እስኪ ንጎይታ ነኽብሮ ነመስግኖ ያህዋተይ ትኩል ጊዜ ደጋጊመ ዝብሎ ነገር አለው። እግዚአብሔር ይባረኽ። ወንጌል እናሰበካ ቃል እግዚአብሔር እና ነገርካ ክትከይድ ከሎኻ በቃ ሰይጣን ስዒሉ ይሕለፍ ሐዲጉና ይኮነን።
ግና ናይ እግዚአብሔር ሓለዋ ናይ እግዚአብሔር ጸጋ ናይ እግዚአብሔር ምህረት ስለዝበዛሃልና ይሞ እግዚአብሔር ይባረኽ የዳውና ዘርጊሕና አንሳነ ዝጎይታ ዝስኪ ባረኽዎ እግዚአብሔር ይባረኽ ሃሌሉያ አንተ እንደረዳኸኝ አንተ እንዳነሳኸኝ ሁሉ ይስማ ይወቅልኝ ሁሉ ይስማ ሃሌሉያ ሁሉ ይስማ ያመስግንልኝ ሃሌሉያ ሁሉ ይስማ ይወቅልኝ አሜን አሜን ሁሉ ይስማ ያመስግንልኝ አንተ እንደረዳኸኝ አንተ እንዳነሳኸኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ አንተ ዳዊት አቋርጫለሁ እጄን ይዘኸኝ ኢየሱስ በሕይወት ኖሬአለሁ አልደለመኝም እባቡ ጌንጦ አቤት ኢየሱስ በአንተ ተረፍከ ስንቱ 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 አንተ እንደረዳኸኝ አንተ እንደረዳኸኝ አንተ እንዳነሳኸኝ አንተ እንደረዳኸኝ አንተ እንዳነሳኸኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ አንተ እንደረዳኸኝ አንተ እንዳነሳኸኝ አንተ እንደረዳኸኝ አንተ እንዳነሳኸኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ሁሉ ይስማ ይወቅልኝ ሁሉ ይስማ ያመስግንልኝ ምድረ በዳውን አቋርጫለሁ እጄን ይዘኸኝ ኢየሱስ በሕይወት ኖሬአለሁ አልነደፈኝም እባቡ ጌንጦ አቤት ኢየሱስ አንተ ተረፍከ ስንቱ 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 ምድረ በዳውን አቋርጫለሁ እጄን ይዘኸኝ ኢየሱስ በሕይወት ኖሬአለሁ አልነደፈኝም እባቡ ጌንጦ አቤት ኢየሱስ አንተ ተረፍከ ስንቱ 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 አንተ እንደረዳኸኝ አንተ እንዳነሳኸኝ አንተ እንደረዳኸኝ አንተ እንዳነሳኸኝ ሁሉ ይስማ ይወቅልኝ
ያመስግንልኝ ሁሉ ይስማ ይወቀልኝ ሁሉ ይስማ ያመስግንልኝ ሃሌሉያ ደግምና ብጭብጨባ በእልልታ ነዚ ጎይታ ዘስኪ ባርኮ እግዚአብሔር ይባረክ ሃሌሉያ ክብርን አምላኽና ይሁን ኢየሱስ ክርስቶስ ጎይታዩ አብዘለኹሞ ኮፈሉ ጎይታ ኢየሱስ ይባረክኩም እግዚአብሔር ዝተመስገነ ይሁን ዝናይ መጀመሪያ ጉባኤና እዩ እግዚአብሔር ዝተመስገነ ይሁን ኣብዚ ዊኬንድ እዚ ከምዚ ዝኣመሰለ ሽዱሽተ ጉባኤታት ምስናይ ሎማልቲ ሓዊሱ ክህልወና እዩ ጽባሕ ቀዳም ሰዓት 4 ከምኡን ድማ 6 ፈረቓን ሰንበት ድማ ሰዓት 9:11 ፈረቓን ከምኡን ድማ ሰዓት 5 ተኸታታሊ እዚ ፕሮግራም እዚ ክቅጽል እግዚአብሔር ዝተመስገነ ይሁን ዛ ዓመት እዚ ያቁርብ ፍሊ ዝበለት ያ አሚ ነታ አንቨርሰሪና ከምዚያ ምስ ቀነና ምስ ዋልና ብድህሪያ ተአጽያ ዝነበረት ግን በዚ ሁሉውን ዘህለፈና ዝደገፈና ሃሌሉያ ምህረቱን ጸጉን አባና ዘብዘህ እግዚአብሔር ስሙ ይባረክ ክብርና አምላክና ይሁን በሁሉ ማን ይመስገን ማን ይክበር ኢየሱስ ክብርና አምላክና ይሁን እግዚአብሔር ዝተመስገነ ይሁን ክብርና አምላክና ይሁን ሎምን መጀመሪያ ጊዜ ምናልባት ናብዝ ጉባኤ እዚ ዝመጻኹም ሰባት እንተለኹም ባህልለና እንኳን ደሃን መጻኹም መባል ሰላም መባልሞ ሎምን መጀመሪያ ጊዜ ዝመጻኹም ሰባት ካብ ዘለኹምሞ ብድድ በሉሞ ሽምኩም ካበይ ከም ዝመጻኹም እንድሕር ነጊርኩምና ናአኻትኩም ዝኸውን አቀባብላ ክንገብረልኩም መታን እግዚአብሔር ይመስገን ሎማልቲ ምሳና መጀመሪያ ጊዜ ዝመጻኹም ዶ አለኹም በዚሪ አለኹም አውና ሄኖስ ይባሃል እግዚአብሔር ዝተመስገነ ይሁን ሄኖስ እንኳን ደሃን መጻኻ 7-8 ኪሎ ሜትር አቆራሪጹ ካፎርት ማክ ምሳና ከቀኒ ይመጽዩ እግዚአብሔር ዝተመስገነ ይሁን ስኪን ሄኖስ ዌልካም በሉ ወደ ጊምኩም እግዚአብሔር ይባረክ ክብርና አምላክና ይሁን ኢየሱስ ክርስቶስ ጎይታዩ ካልኦት አለኹም ዶ ራይ ኩላትና ደቀ ገዛይና ማለት እዩ ሄኖስ እግዚአብሔር ይመስገን አብዚ ዊኬንድ እዚ ምሳና ንምቅናይ መጽዩሎ እግዚአብሔር ይባረክ ከም እንደገና ሄኖስ እንኳን ደሃን መጻኻ ክብርና አምላክና ይሁን አብዚ ዊኬንድ እዚ ድማ ደገልግሉና የሕዋትና በዝለው አጋይሻ ይኮኑን ደጋጊሞ መጽዮም አለው ነቢ ምስጉን ከሙን ድማ በአልት ቤቱ ሙልዬ እስኪ ናኦም እንኳን ደሃን መጻኹም ንበሎም በጣም እናንፈቶኩም ነኽብረኩም ከም እንደገና ድማ በዚ መንገድ ስለዚ መጻኹም ንአምላኽ ነመስግን ጎይታ ኢየሱስ ይባረክኩም እግዚአብሔር ዝተመስገነ ይሁን ጋሻ ይኮነን ግን ድማ በአገልግሎት ደረጃ አይ ቲንክ ጋሻ ይመስለኒ ፓስተር ናሆም ኮከብ ካብ ኤድመንተን ማህበር ሕያው አምላኽ ቤተክርስቲያን እግዚአብሔር ዝተመስገነ ይሁን ነዊሕ ዓመታት ኣብ ቃለ ህይወት ኣብ ኤርትራ ዳሕር ድማ ኣብ ሱዳን ነዊሕ ዓመታት ዘገልገለ እጅ ድማ ኣብ ኤድመንተን ጓሳ ማህበር ኮይኑ ዘገልግል ዘሎ ሓውናዩ በዚ ቅንያት በዚ ዊኬንድ እዚ ከገልግለናዩ ፓስተር ናሆም እንኳን ደሃን መጻኻ ጎይታ ኢየሱስ ይባርካ እግዚአብሔር ይመስገን ክብርና አምላክና ይሁን ኢየሱስ ጎይታዩ በኦንላይን ተከታተሉና ዘለኹሙን ዌልካም ንብለኩም እግዚአብሔር ዝተመስገነ ይሁን ኢየሱስ ክርስቶስ ጎይታዩ አብዙም ዘአተኹም ድማ ተከታተሉ ዘለኹም ሓንቲ ውስኽ ደብለላ ግን ታዙም ቪዲዮ ተኸፊትኩማ بفلاي دما دحراي كنتقمكم نخيل كمون دما تفيديوتاتكم بصلوتون كغلغلونا خلو ناخاتكمون دايركتلي بصلوت كغلغلوهم يخلو ابزي ويكند حنت غوباي تراي ስለተፈቀደልና ابزي ازلهم دما ካብ صباح ጀሚርኩም መስከድኩም ابزومتو ነት ቪዲዮታትኩም دما خفتو ከምታ አንቶ ይገለ ክልተ ሰለስተ ቪዲዮታት ንሪኦ ዝነበርና ابز ዘሎ ሰብ دما ሓቢርና መታን ንአምላክ ክነምልኾ እዚ ናይ ኮቪድ ኩነታት እንተ ዘይህሉ ነርናስ ኩላትናስ ከምታ ዓመት ንገብሮ ኣብዚያም ተረኸብና ነርና ምሽ ኢየሱስ ጎይታ እዩ ስለዚ እዚኣ ኣብዚ ዘለኹም ጽባሕ ገዛ መስከድኩም ክዳንኩም ተኸዲንኩም ከም ትልቅ ነቸርች ተኸድዎ ቪዲዮታትኩም ከፊትኩም ሓቢርኩም ምስ ኩሉ ጉባኤ አምልኹ እግዚአብሔር ዝተመስገነ ይሁን ኢየሱስ ክርስቶስ ጎይታ እዩ እጂ ብዲጂታል እዩ እቲ ነገር ስለዚህ ዝበዝሐውን ድማ እንታይ ግበሩ መስለኩም አድሙ ቀደም ናብ ቤተ ክርስቲያን ሰብ ክመጽኸሎ ፌስቡክ ስማርትፎን ገለ አጥፋ አዩ ኢኔሩ እጂ ግን ደሃን አይተጥፉ ሃንሳ አኸማን ከፍቅደልኩም ተኺልኩም ክፈትዎ ስማርትፎን ዘለኩምሞ እቲ ናይ ፌስቡክ ናይ ዩቲዩብ ቪዲዮ
ሼር ግበርዎ መታንሲ ንብዙ ሰባት ክበጽሕ መታን እግዚአብሔር ይመስገን ኢየሱስ ጎይታዩ ትዘመን ከሙ ይዘሎ ስለዚህ ከሙ ድማ ጌርኩም ንሁሉ ሰብ ክበጽሕ ገበርዎ ኣብዚ ናይ ሰንበት ካለይቲ ፕሮግራምና ክትከውን ከላ ኣብታ ውሽጢ ኣቴ መብዛሕቱ ግዜ ሼር እንዳገበርኩ ይሪና ብዙሓት ሰባት ይሪኦም ናብ ቤተ ክርስቲያን መጽዮም ዘይፈልጡ ሃቢሩም ምሳና ክሪኡ ክከታተሉ ከለውስ ይርኢ ስለዚህ ኣብቲ ፌስቡክኩም ብዙ ነገር ምሽ ሼር ትገብሩ ይኹም መሳቅ ሼር ትገብሩ ክንደይ ነገራት ኣብቲ ፕሮፋይልኩም እንተናኣቱሲ ብዙ ነገራት ሼር ይግበሩ ቃል አምላኽ ወንጌል ድማ ሼር ይገበር ኢየሱስ ክርስቶስ ጎይታዩ ስለዚህ እግዚአብሔር ይመስገን ቁርብ ዳይ ከበኩሜ ቅድምና ፓስተርናሆም ናብ ዝመጽዩ ቃል እግዚአብሔር ቅድም ዘቅርበልና ክፈቱሞ እግዚአብሔር ይመስገን ሼር ግበሩ አጀኹም ጎይታ ኢየሱስ ይባረኩም ክብርና አምላኽና ይኹን እጅ በቀጥታ ናብ ቃል እግዚአብሔር ክንሐልፊና ሃውና ፓስተርናሆም ዩናይሎም ምሽት ቃል እግዚአብሔር ይዙልና ዝመጽ ንኡን ንመንፈስ ቅዱስን ነዝቦታ ይሐድግ ከምና እግዚአብሔር ሰብ ጌርና ድማ ኩላትና ንቀበሎ እግዚአብሔር ይመስገን ነትሰብ ክንቀበሎ ከለና እተ አቡ ዘሎ ነገራት ድማ ናባና ይአርፍ ይመጽ ይረኽበና ኢየሱስ ክርስቶስ ጎይታዩ ስለዚህ ንሃውና ፓስተርናሆም ከምና አምላኽ ሰብ ጌርና ከምት ዝግባ ንቀበሎ ኢየሱስ ክርስቶስ ጎይታዩ እግዚአብሔር ይመስገን ከመይና ንቀበሎ ጎይታ ይባረክ ፓስተርናሆም ዌልካም እግዚአብሔር ይخبركم بخمزي اما اكلكم كركب نفسي ازيا كبرتي كم زخونت غيري زقصرا ابز صنبل مساحاتكم كنحقوس كنغالاغلكا انا طرحكم كن زغلغل اغلغالينا منفس قدوسي نخلحنا يغلغلنا እግዚአብሔር ይመስገን አሜን نمرحنات كم زغيركم اخبركم سلاز عدومكم لي እግዚአብሔር عزيز يبارككم ابز ثلاثه معلتي نا እግዚአብሔር ማአዲ ክህልወናይ سبوح بالعي امين انقع بزملኦ سبوح بالعي بازي ጽሩይ ወይኒ እግዚአብሔር ዘዳልዎ ኣብቲ በሪኽ ከረን ንኹሎም ህዝብታት እግዚአብሔር ይባረክ አሜን ዶ تحقوسي اخصبكم بقويتا تأمامين اخصبكم تبعاتي اخصبكم እግዚአብሔር ይባረክ ሓደ ግዜ ሲ ክልተ ሕዋት ካብ ከረን ተዓዲሞም ዩኒቨርሲቲ ከገልግሉ ኸይዶም ሕጂ ሓደ ኣምቸ ስለ ዝነበረ ቃላት ውሕዶ እዩ እግዚአብሔር ይመስገን ኢሎም ካብ ከረን ካብታ ምጩቲ ከተማ ክልተ ሃውታት መጽና ለና ኢሎም ተዝቡኻ አሜን ኢል ለካ እሱኻ ተዳናጊሩ ታይዳ አሜን ዘብላይ ነገር ቆምን ግን አሜን ኢሎም እግዚአብሔር ይባረክ ክልተ ሃውታት መጽናኩም አለና ሃው ጨኑ ዝበሎ መስሉዎም እዩ አሜን ኢሎም እግዚአብሔር ይመስገን እሱ ግን ክልተ አሕዋት መጽኦም አለው ኢሎም ካብ ኤድመንተን ክልተ አሕዋት መጽናኩም አለና مسكون مغلغاليكا ازيو دس دبلني እግዚአብሔር ይባረክ ክንጽልዶ ናብቲ ازيو بلوጽ ክፋልና አምልኾና نحلف ስለዘለና ክንጽሊ ዝግዜ ከዓ ንእግዚአብሔር ዝተቀደሰ ክኸውን ጉባኤና ቅዱስ ጉባኤ كله خا نسمو يقدس اذننا نسمو يقدس لبنا نخبرو يقدس هاليلويا هاليلويا رسوم سكدالو وص بلو
ካብዝ ወዓልኩም ሞ እስከ ጉዳይና ምስ እግዚአብሔር ጥራሕ ይኹን ሃሌሉያ ሃሌሉያ تفلتوا لهم قال እግዚአብሔር እንታይ ይሉና ሲ መንፈስ አምላኽ ድማ ኣብ ልዕሊ ማያት እንታይ ይገብር ነበረ ይዝንቢ ነበረ እንታይ ይጽበ ቃል ይጽበ አሜን ቃል ኮጽእ ካብ እግዚአብሔር ቃል ከውጽእ እንከሎ እቲ መንፈስ ከኣ እንታይ ይገብር ነቲ ዝወጽእ ቃል የስርጾ ሃሌሉያ ሕጂ መንፈስ ቅዱስ ይዝንብዩ ኣብ ማእከልና ህልውና እግዚአብሔር እዩ ዘሎ ንሕና ቤተ መቅደስ ናይ ኣምላኽ ቤተ መቅደስ ናይ መንፈስ ቅዱስ ኢና ቃል ክወጽእ እንከሎ እቲ መንፈስ ምስቲ ቃል እዩ ዝዓየ እቲ መንፈስ ሃሌሉያ ምስ ሓሳባት ሰብ ኣይዓየን እዩ እቲ መንፈስ ግና ምስቲ ቃል ናይ እግዚአብሔር እዩ ዝዓየ እግዚአብሔር ክገብሮ ዝደለየ ድማ እንታይ ይገብር يسلط هاللويا نمنفس قدوس زلنا أخبرت بزينا نقلت هاللويا أبو بس ساعة زي بس أوان زي تنخبر خاز قبا تنسم خاز قبا أملخو نهبالونا بس أوان نسخاخا تقدماي نسخاخا تأورح نسخاخا تلعلو خلو نحناس وقويتا قصكار إنا كنتأقب أبتما أدخاد ما تخافلتو كون أبتنسخا عديم كان نازلوها زمت أنا عدومات إنا بشمي يسوس كريستوس نازريتاوي بمنفسكا سلتقلقلنا تمسجن نتيك قال أمين كنبلو انكلنا نسخاون وقويتا أبي هوتنا خون اتدليو كفتر اتدليو كسرت اتدليو عية اتدليو سلتعي أبتنا هنا على ما أتحساسبنا ونكيترفه كتعيش لزخونك أمسجنك اللهم هنياتو قالك كل تأفوز باللح السيفي نفس منفس مفلالي أكلات أنقعن كسعز فلالي ستم أبتنا يمحلالنا حساباتك أبتنا يمحلالنا هك أنا زفرديو بشمي يسوس كريستوس نازريتاوي نقالك أخبره بمنفس كان نقالك أخبره نزوان نزي وقويتاي نخبرها بمقداس نقالك تخبره بشمي يسوس نصلي علينا نعين زيتك مبارخا نحواتي نبرخت كخون وقويتا نتقالك خمس قباني كقلقلو خلسي أبتصقخا نرئسي معقوبا الله كبر خلو نعخا يخون بشمت تفكرو قدس ودخا يسوس نصلي آمين داويت سينتايلو برهان كان حق خان الأخ نساتن يمرحني إلو شعو ناب قدستي كرنكا نام محدرات كان تايقبراني إلو يبصحني أمين نجزي أبير نحق أملخو معاسيخاتو أملخو انت رأيلنا برهان حق المسرخب كاي زي أبير يمسكن أمين سلازي لوم يزلونا نايك آلك زي أبير أوان منتان كتعملنا قلت في لنا بتناي قال እግዚአብሔር حساب كاتي نلو من نريو كابروم معرف حدا كابتقص حدا ساعه 10 7 خوني እግዚአብሔር اب محبرنا بيتكريستياننا نمهرو دلنا تمرتيو ازي خابن نحزو نويح غيرو እግዚአብሔር يمسكن بزي خا እግዚአብሔር يبارخنا الله مصحف رومي انت دا ارينا يا منچي كله ريفايفال امدرنا زخونه رومي زنببه سب كم زلوا أينبرني نهوتو تلوتي يزرخبا مصحف رومي اتي تلقي كل مخري እግዚአብሔር نحواريا باولوس زغلصلو ناي እግዚአብሔር ملئتي وانجيليا እግዚአብሔር يمسكن آمين
حجي ندحري تمليسه كلتا شح عمد تمليسه تاريخ انت زرزيرو ايكودون انده جن اب تاريخنا بيت كريستيان ازيوم جانت عبيتي ناي املاح سبات الله بملختي ناي رومي هيوتهم انتي زخونت مسلكم زتلوطت نابنت جون كريستنسوم زبحال يوحنس كريستنسوم زبحال يوحنس ورق افو يزبحال سبخن كله كاب افو زوص ورقي قالات سلو زخونه انتي لهم مقصل شمو ورق افو يلما نسو ابسومون نملختي رومي كلتا غزي ينببا نير انتي يلو دما ميعيدو سب كله نرومي كشمددا الله يلو ميعيدو كمو أغاستين قدمنا بقويتا ممتو قدوس أغاستين ينا نبلو جن سينت أغاستين انتبلنا قدوس أغاستين انتبلنا بزي قدس جن أب سالساي كفل زمن زنبرنا اكزياب هير عبي السبي أغاستين هيوتو أزيا بحتقاتن بمنزرنان بمستن استقامات سب أمود أتادم ما أملاح يلن زبل زنبرة سبي أديو مونيكا من الباش تفلتوان ترأهونكم أزيان أملاح سب أزيان من فساوي سبي أبو حزينة ناب جيروم زبحال نأملاح سب أفتشعوان زنبرة بيشوب كيدا ودي أخفيو إلاتا ودي كبيتيو إلاتا ودي نسيو لخيد الله إلاتا بنبعات مسلمان تايلوا ناي بزوح صلوت سب ايطفئنيو إلوا املاح كم صلوتا مليسو حدا غزي اب ندعركو انكلو سقيلو تزانيو تقميطو انكلو قلعو توللجي نابلو يدرفون يروم اب تشع اوان زنبرت هببتي درفيا كمزي بب اوانو نعنا زقاطمنا مالتي نحلفو توللجي نابلو نازم نادرفو خلو اتي دمصناتاتهم سمعوا انتي مالت توللجي وسيتك انبب وسد انبب ياتبل شعو تزانيو زدمر اغاستين وسد انبب زبل እግዚአብሔር ተጠቂሙላ ኣብ ተقدميو ዝነበረ ጽሑፍ ቅዱስ ጽሑፍ ግን ጽራቢሉ ከንብብ ጀሚሩ ከንብብ ምስ ጀመረ ልክዕታ ኩነታትና ህይወቱ እትገልጽ تقصي كاب رومي معرف 14 توهيباته باء نابغويتا متي مارتين لوتر ام 15 كفله زمن زعابيه من نقح زعابيه تحدثو زمص سبعاي رومي معرف 1 تقص 17 مستغلصت لي رومي معرف 1 تقص 17 صادقنا بامنت ينبر اتصدق املاح كا كاب امنت ناب امنت بو يغهاديو زبل مسبرهالو لكاناتي صدقي يكونن ناي املاح صدقيو كم صدقي يحسب اذا خاب امنت راح يزركب بزي قبري مسبرهالو انتايلو مسلكم شعو مرحو منقست املاح قه إلو استخفتخو انت سمعني بو دما انا كاتخلخو نفسي رخيبه يايلو እግዚአብሔር ይባረክ ስለዚህ መልእክቲ ሮሜ እንተ ደአ አንቢብኩማ እንተ ደአ አጽንዕኩማ እግዚአብሔር ይመስገን አብ ህይወትኩም ሪቫይቫል ከተምጻልኩም ያ እግዚአብሔር ኩሉ ጊዜ አብ ህይወትና ምንቅቃሕ ክህሉ ፍቃዱ በቃሉ ገይሩ ድማ ውሕስነት ይብናሎ በቃሉን በመንፈሱን ገይሩ ድማ ውሕስነት ይብናሎ it depends አመን አብትሰብ እግዚአብሔር በሐፈሹ በሀገር ደረጃ በማህበር ደረጃ ከምቲ ናቱ ዘልዓለማው ምኽርን ልዑላዊ ሐሳቡን እንታይ ይገብር ይመስለኩም ሪቫይቫል የምጽ ንናይ መንፈስ ቅዱስ ምንቅቃሕ ኣብ ቤተ ክርስቲያን ይኹዑ ኣብ ዘመን ማለት ኣብ ዝተፈለየ ዘመን ብናቱ ናይ ካላንደሩ አቆጻጽራ ኦኬ ነዚ ፍሉይ በሀገር ደረጃ ዝሆን ማህበር ደረጃ ዝሆን ማንም ሰብ ከዓክቶ አይከልኒ ማንም ሰብ ድማ ከምጾ አይከልኒ እግዚአብሔር እንተ ደአ ኺዕዎ ይመጽእ ግናኸ እግዚአብሔር ይመስገን አመንተ ኮይና በክርስቶስ ኮይና ኩሉ ጊዜ እቲ በክርስቶስ ኢየሱስ ዘረኸብናዮ ምእንቲ ክንነብሮ ግን ኩሉ ጊዜ ተናቃቂሕና ክንነብር ግን እግዚአብሔር ውሕስነት ይቡናሎ አሜን
ውሕስነቱ ድማ ኣብ ምንታይ እንተዳልና ኣብ ቃሉ እግዚአብሔር ይመስገን እዚ ቃል እዚ እንተደኣ ኸፊትካዮ እዚ ቃል እዚ እንተደኣ ኸተንብቦ ጀሚርካ እግዚአብሔር ይመስገን ሃሌሉያ ከይተለወጥካ ከም ዘለኻ ኣይክትነብርኒ ኢኻ ክትልወጥ ኢኻ እግዚአብሔር ይመስገን ሃሌሉያ አሜን ስለዚህ ነዚ ቃል እዚ ወጊድና ካልእ ክመፀና ዝኽእል ናይ እግዚአብሔር መለኮታዊ ሓይሊ የለን እግዚአብሔር ከዓይ በቃሉ ጥራይ አሜን ስለዚህ ሶላ ስክሪፕቸራ በቃሉ ጥራይ በቃል አምላኽ ጥራይ አሜን ስለዚህ ናብ ሮሜ ምዕራፍ 1 ካብ ጥቕሲ 1 ክሳብ ጥቕሲ 17 ዘሎ ሓሳብ ክንርኢና ነዚ ሓሳባት ድማ ኣብ 4 ክፋላት ክንከፋፍሎ ኢና ኣብ መወዳእታ ሮሜ መልእኽታ እንታይ እዩ ጽሙቕ ኣቢላ እትህበና ሓንቲ ፍልይቲ ኣርእስቲ ኣላ ንሳ ድማ ኣብ ጥቕሲ 17 እንረኽባ እያ ሮሜ እትምህረና ዝዓበየት ጥቕልልቲ ሓሳብ እንታይ እንትረአልና ጽድቂ ኣምላኽ ብምእማን ብክርስቶስ ኢየሱስ ይግለጽ ትብል እያ ኣሜን ጽድቂ ኣምላኽ ብምንታይ ብምእማን ብኢየሱስ ክርስቶስ ኣብ ተቀዳማይ ክፋልና ካብ ጥቕሲ 1 ክሳብ ጥቕሲ 4 ክኸውን እዩ ጽሕፉ ዘለኹም እግዚአብሔር ይባርኽኩም ወይ ድማ ኣብ ቤት ኮንኩም ትከታተሉና ዘለኹም ኣሕዋትን ኣሓትን እንተዳሃሊኹም ቅልጥፍ ኢላ ክትሕዘኩም እየ ቀዳማይ ክፋልና ካብ ጥቕሲ 1 ክሳብ ጥቕሲ 4 ክኸውን እዩ ተኻልኣይ ክፋልና ድማ ካብ ጥቕሲ 5 ክሳብ ጥቕሲ 7 ክኸውን እዩ ሳልሳይ ክፋልና ድማ ካብ ጥቕሲ 8 ክሳብ ጥቕሲ 14 ክኸውን እዩ እቲ ራብዓይ ክፋልና ድማ ካብ ጥቕሲ 15 ክሳብ ጥቕሲ 17 ክኸውን እዩ እቲ ቀዳማይ ክፋልና ናይ ጳውሎስ ናይ ገዛ ርእሱ ምልላይ ዝብል እዩ እቲ ካልኣይ ክፋልና ከዓኒ ካብ ጥቕሲ 5 ክሳብ ጥቕሲ 7 ዘሎ ናይ ወንጌል ባህርን ናይ ቤተ ክርስቲያን መንነትን እቲ ሳልሳይ ክፋል ካብ ጥቕሲ 8 ክሳብ ጥቕሲ 14 ዝበልክኹም ድማ ናይ ሓደ ኣገልጋሊ ማሕበር መለለይ ባህርያት ኣው ሃዋርያ ጳውሎስ ንገዛ ርእሱ ኣኽቲቱ ተዛሪብሎም ትራብዓይ ክፋልና ከዓ እታ ዝበልክኹም እያ ብጽድቂ ብእምነት ንጽድቂ ኣምላኽ ምግሃድ ኣብ ጥቕሲ 1 እንተደኣርኢና ከምዚ ይብለና ጳውሎስ ባርያ ኢየሱስ ክርስቶስ ሃዋርያ ክኸውን እተጸውዐ ንወንጌል ኣምላኽ እተፈለየ ባይዘወይ እዘን ክሳብ ጥቕሲ 17 ዘሎ ልማዓንቲ ምስ ተምሃርናዮ ኩሉ ናይ መልእኽቲ ሮሜ ሓሳብ ጋህ ክብለልኩም እዩ ስለዚ እዚኣ ከም ኣፐራቲቭ ጌርኩም ውሰድዋ ሎማዓንቲ ኦኬ ኣፐራቲቭ እንታይ ዝገብር ምስ በልዓካዮ ነቲ ፕሪሞ ሰኬንዶ ጋህ የብሎ ምሽ ሓቀ እግዚአብሔር ይመስገን ፕሪሞ ሰኬንዶ ቴርሶ ኣበይ ኣሎ መስለኩም ካብ ምዕራፍ 19 ካብ ጥቕሲ 1 ምዕራፍ 18 ጀሚሩ ክሳዕ መወዳእታ ምዕራፍ 16 እዩ ዘሎ ኦኬ ስለዚ ነዛ ኣፐራቲቭ ሎማዓንቲ ክንሪኣ ኢና ብሓባር እንታይ ትብል ጳውሎስ ባርያ ኢየሱስ ክርስቶስ ሃዋርያ ክኸውን እተጸውዐ ንወንጌል ኣምላኽ እተፈለየ ኢሉ ኣብዚ እቲ ጸሓፊ መን ምዃኑ ንገዛ ርእሱ እንታይ ይገብር ኣሎ የላልሎ እቲ ጸሓፊ መን እዩ ጳውሎስ እዩ ሉቃስ ኣይኮነን ጴጥሮስ ኣይኮነን ባርናባስ እውን ኣይኮነን መን እዩ ጳውሎስ እዩ ጳውሎስ ንገዛ ርእሱ ጳውሎስ ኢሉ ምጥቃሱ ኣብዚ ሽሙ ክጽዋዕ ስለ ዝደለየ ኣይኮነን እንታይ ደኣ ጳውሎስ መን ምዃኑ ክገልጸሎም ስለ ዝደለየ ጳውሎስ መን እዩ እንተደኣ ኢልና እቲ ማዕለያ ዘይብሉ ናይ እግዚአብሔር ጸጋ ኣብ ህይወቱ ዝተገልጸ ሰብ እዩ ኪንዮ እቲ ድሕረ ባይቱ እንታይ እዩ ኣብ ቀዳማይ ጢሞቴዎስ ምዕራፍ 1 ካብ ጥቕሲ 13 ክሳብ ጥቕሲ 14 እንታይ ኢሉ መስለኩም ኣነ ቀደም ፀራፍን ሰጓግን ገፍዕን ነይረ ክነሰይሲ ኢሉ ከይፈለጥኩ ብዘይ ምእማን ስለ ዝገበርክዎ ምሕረት ረኸብኩ ከይፈለጥኩ ብዘይ ምንታይ ብዘይ ምእማን ሰብ ናብ ምእማን በፂሑ በደል ክብድል ኣይክእልን እዩ ሃዋርያ ጳውሎስ ግን እታ መለኮታዊት እምነት ስለ ዘይተሞከራ ብዘይ ምእማን ዝገብሮ ዝነበረ እንታይ እንተራእልና ጸርፊ
مسواق مأسار نمن نمحبر قصل شمو أبتم أمنتي مني اتسواق محبر اتنحوات أفقدوا بوتا خيدو نبيت مأسرتي زأتوهم زلو حج كلهم أمنت دما هواريا باولوس من مخاني فلطوهم تقدم ساول زنبرة زساقوك زنبرة مخاني فلطوهم نسو هاليلويا نايك زيابير تأقى محرت زتقلت قلو سب زتقعولو سب مخانو زيابير يمسقل سلازي باولوس كبلن كله اتوم أحوات فريساونتو أيكونن زذكرو باولوس إلو نغزارو سخلالون كله اتي نسو زنبرو منكب زي بلو بحقي زركب صدقو أيكونن باولوس يلو نغزارو سو خلال يوم انكولو اتي ايهوداوي تأهراري اسرائيلاوي ايكونن እግዚአብሔር ይመስገን باولوس يلو نغزارو سو خلال يوم انكولو ناي እግዚአብሔር ምሕረት ዝበዝሐሉ ሰብ ناي እግዚአብሔር ጸጋ ዝበዝሐሉ ሰብ እንተ ዳሪኹም ሞሲ አትም አሕዋተይ እንታይ መስለኩም ጸጋ ጎይታና ምስቲ ኣብ ክርስቶስ ኢየሱስ ዘሎ እምነትን ፍቅርን ብዘይልክዕ እንታይ ገበረ ኢሉ ዓዘዘ ድሕሪ እንታይ ኢሉ ክርስቶስ ኢየሱስ ነቶም ኣነ ዝቀዳማዮም ሓጣን ከድሕን ከም ዝመፀ ኣነ እንታይ ዝቀዳማዮም ሓጣን ከድሕን ከም ዝመፀ ዝቃል ዝእሙን እዩ ምቕባል እውን ብኩሉ ግብኡ እዩ ጥቕሲ 14:15 እንተ ዳሪእናዮ ግና ኢየሱስ ክርስቶስ ነቶም ናብ ናይ ዘለዓለም ህይወት ክበጽሑ ኢሎም ብኡ ዝኣምኑ ናራያ ሁሉ ትዕግስቱ ቅድም ኣባይ ምን ትኸርኢ በዚ ምኽንያት እዚ ኣነ ምሕረት ዝረኸብኩ ስለዚ ሐዋርያ ጳውሎስ ብህይወቱ ክመላለስ እንከሎ ኣርኣያ እዩ ኣርኣያ ናይ መን ኣርኣያ ናይቲ ፍጹም ትዕግስቲ ጎይታና ኢየሱስ ክርስቶስ ረይኑ ሐዋርያ ጎይታና ኢየሱስ ክርስቶስ ንሐዋርያ ጳውሎስ ኣብ መንገዲ ደማስቆ ክረኽቦ ከሎኮ እንታይ ኢልዎ ስለምንታይ ትሰጎኒ ኣለኻ نمن يدساقوك نيرو نيسوس يدساقوك نيرو يسوس قنا هاللويا نزا حواريا تسميمو Do you know Stephanos Steve كموتم كله بدرب أمني نسو أبي نيرو أمني دربيو عيب لنانيو جن أبت مقتال سميرو نيرو سلازم نسوون بحق درجة أبيت فردي بحقاوي بحق درجة قتال يزبال First degree murder, second degree murder, ولا third degree murder بزي قدس قلن تايز بحال قلتانا يسوس كرسوس قلنا ساكن دزي اننا خدن تاقيروه تحقيسوه أما قد ما سقوم سرخوا قلنا هاللويا نايقويتا برهان تقبلو نايقويتا تقا تقبلو نايقويتا محرد تقبلو إذا سبزي قال سب كوينو እግዚአብሔር ይመስገን ስለዚህ ሐዋርያ ጳውሎስ ዝርእሰብ እንታይ ዝብል መስለኩም ሐዋርያ ጳውሎስ እኳ ዘድሐነ እግዚአብሔር ንኸድሕኖ ዝጨንቆ ሰብ የለን ኣነ ዝቀዳማዮም ሓጣን ክብል እንከሎ ብዘይገድስ ሰብ ሓጢአቱ ጸጋ ኣምላኽ ልዕሊ ብዘይገድስ ሓጢአቱ እቲ እግዚአብሔር ክገልጾ ዝደለየ ፍቕሪ ሓያል እዩ እግዚአብሔር ይመስገን ኣሜን ስለዚህ ንሰባት ብምንታይና ክንሪኦም ዘለና እንተራእልና በቲ ክርስቶስ ኢየሱስ ኣባታቶም ክገልጾ ዝኽእል ኣሜን ኣይኮነን ንሕዋትና ኣሕዋተይ ነቶም ኣብ ወፃኢ ዘለዉ እኳ ከይተረፍና ወንጌል ክንምስክረሎም እንከለና ወንጌል ክነበስሮም እንከለና ሲ ብዘይገድስ ምቋሞም ብዘይገድስ ማእሰርቶም ብዘይገድስ ልምድታቶም ብዘይገድስ እቲ ኣብ ኢዶም ዘሎ ብዘይገድስ እግዚአብሔር ይመስገን ጸጋ እግዚአብሔር እንተራ ተገሊጹ ግና ከምቲ ሐዋርያ ጳውሎስ ዝለወጠ ንዖኦሙን ክልውጦም ይኽእል እዩ እግዚአብሔር ይመስገን አሜን ስለዚህ ካብ ስምዒት ወፂና እግዚአብሔር ይባር ሃሌሉያ ንሰባት መንፈስ ቅዱስ እንተዳ ኣትዩ ናብ ህይወቶም they can't do nothing unless to surrender to the lordship of Christ amen ስለዚህ
حواري باولوس رؤسو خلاليون كله مجمرتان جزا رؤسو انتايلوه باولوس إلوه باولوس منيو أبتك قالتي كمن رئوه باولوس اتباريايو باولوس اتستطوعيو باولوس اتي زتفليايو ذكرني حواري باولوس نجزا رؤسو انتايلو يلا لي هلا باريا ناي أملاخ سب معرقو باريايو بزعبا موسى خزاربون كله اغزيابير اتناتي النبي إلو اغزيابير اي تزاربن مش حكي اتناتي ها انا بقى زنيته له إلو اغزيابير اي تزاربن انت إلو تزاريبو موسى بارياي سخاتكم سي ام موسى بارياي كدفرو إلو مش حكي نقولتاني يسوع كريستوس كنت هيتبهيلو اتقدوس ها بارياي أمين. هذا حواري باولوس نجزاروس انتهى بلالله أنا باريا ناي كريستوس يسي أبروم يزنبرز نبور مبزحتهم باروت يمنيرم أبروم يزنبرز نبور مبزحتهم سوات توم أبلعلنا نايت منقستي أبجزات نايت منقستي أزيوم كبراتن لعلاتن زنبور سوات سلوز خونو بزحات باروت دمايم زقبرو سلازي اتا ختما كاب اتوم مرؤيات نلعلي بباروت مليئة زنبرت كتما حواري باولوس كان هزيوم انتهى بلو مالو أنا باريا يبلو مالو باريا ناي منجن باريا ناي كريستوس هاللويا باريا نايتي مويتوس ترفه ترح ايكونن باريا ناي من ده نايتي نموت سعيرو كموت زتنس كريستوس يسوس أملاخ دما قويتا زقبرو هاللويا آمين دو نسخاتكم سي ناي أمن قستي روما زلهم باروت كتكونوا تخوليهم أنا قنا باريا نايتي قويتا تي هاللويا وي سلازي باريا كان قصة هاتلا لخلا خاسي تحتنا يكونن تحتنا تايكونن سوري تحتنا يكونن نرسخها مورات يكونن أنس ناي كريستوس باريا إيه قدام يسوع كريستوس زتعدقه قويتا بعلو زمرحو قويتا بعلو خان تايز قبره زاليو زنابيو سبي هورا باولوس انت رأيكم كل هوتو نزي زن صبارق قلت في الخير تخلاي ملليو انت يوز تتصوعه كم زخوني تتصوعه داي كوني تتصوعه حواريا كون تفضلوا ياكم حواريا مالت انتي مخانو لوخي مش حكي فلوي لوخ نايمن ناي كريستوس كلت عينت صوع له ام مصحف قدسنا تقدماي صوعه እግዚአብሔር በወንጌል ነትሐጣተኛ ሰብ ክጽውዖ እንከለይ ተኻላይ ጽውዓኻ እግዚአብሔር ንአገልግሎት መንግስቱ ክጽውዓካ እንከለይ እዚ ኣብ ህይወት ጳውሎስ ንሪዮይና ንኣብነት እግዚአብሔር በወንጌል ገይሩ ይጽውዕ ንመን ይጽውዕ ነቲ ሐጣተኛ ሰብ ሐጣተኛ ሰብ ናቱ ቁመና ውሽጣው ቁመኑ እንታይ እንተራልና ሞት እዩ مش حكي موتات دمت ود أملاح سمع لا ساعات تمتع نسخة ها هذي زموت السب دمتنا يسوع تجي سمعه تسايكلني لك خمتي الأزار 4 معالتي جيروز جنوة كومو دم السب تزيد حنا السب بهيوتو انقلّو منفساو هلاو يوغنا موت سلازغنه كريستوس انت زي تصوعوا نزمو وانجيل امقرو اطاعمو كما تسايكلني كريستوس كتصوع خلالله اتي بونجيل ودو غيرو زصوعكم يبلنا مش حكي እግዚአብሔር ይመስገን ነዚህ ጻውዕት እዚ ክትጻረሩ አይትخلينا ነዚህ ጻውዕት እዚ ክትጽመሞ አይትخلينا ክርስቶስ መጽኡ ሃሌሉያ እንተዳ ካሞት አልዓዛር ንዓውፃ ኢልካሲ ተጎንጊንካ ከለኻ ተኣሲርካ ከለኻ እናዘለልካ ክትወፅእ ኢየሱስ ክርስቶስ ይጽውዕ ጥራሕ እምበር አሜን ዶ احواتي بونجل كنمكح كاب زغبرنا حد حق ازي
ኣሜን ክእዘዝ ዘይክእል ሰብ ሓደ ትዕቢተኛ ዝነበረሲ ክርስቶስ ኢየሱስ እንተዳ ክግለጸሉ ፈትዩ እምብርከኽ እምበር እስኻ ጎይታ ኃይሉ ሰግድ እምበር ኣብ ቅድሚኡ እግዚአብሔር ይመስገን ደው ኢሉ ኣነሲ ናትካ ኸውን ኣይክእልን እየ ክስዕበካ ድማ ኣይደልን እየ ክብሎ ዝኽእል የለን ሐዋርያ ጳውሎስ እትምኩሕ እኳ ኸምኡ ክገብር ኣይከኣለን እንታይ ኢሉ ጎይታዬ እንታይ ክገብር ወይ ነታ መንገዲ ዘቃሽሽ ዝነበረ ሰብ ነታ መንገዲ ዝጸርፍ ዝነበረ ሰብ ነታ መንገዲ ዘቃልል ዝነበረ ሰብ ክርስቶስ ኢየሱስ ምስ ተጓነፎ ግና እንታይ ኢሉ ጎይታዬ እንታይ ክገብር ትደልየኒ እዚ ተሓያል ጽዋዕ እግዚአብሔር ይመስገን ክርስቶስ ከምዚ ገይሩ ስለ ዝጸዋዕና ኢና መጺና ዘለና ንሕና ስለ ዝደለና የድዩ ኖ ኣይኮነን ንሕና ስለ ዝበሃግና የድዩ ኖ ኣይኮነን መጺኡ ኣብ መንገድና መጺኡ ኣብቲ ዕዮና መጺኡ ኣብቲ ሓዳርና መጺኡ ኣበይ ኣብቲ ናህና ህይወት ባዕሉ ተገሊጹ እግዚአብሔር ይመስገን ኣሜን ዶ ሃሌሉያ ክብሪ ንሽሙ ይኹን እቲ ካልኣይ ጽዋዓ ናይ ኣገልግሎት እዩ እንታይ ዝብሎ ሐዋርያ ጳውሎስ ኣነ ንገዛ ርእሰይ ባዕለይ ኣይሸንኩዋን ዝጸዋዕኒ ኣሎ ሐዋርያ ጳውሎስ ምርጩውን እንተ ዝኸውን ኣነ ኸገልግለካ ኢሉ እውን ንእግዚአብሔር እንተ ዝለዓል እቲ ንሱ ዝሓለፎ ህይወት ዘብህግ ኣይኮነን ድዩ ኣነ ሲሉ ወንጌል እንተ ዘይሰበኽኩ ወይለይ ሰደለኹም ሕዚ እግዚአብሔር ክጽዋዓካ እንከሎ ክትእዘዝ ጥራሕ ዘለካ ኣብቲ ምእዛዝ ግን ናይ እግዚአብሔር ጸጋ ኣሎ ሓይለይ ብድኻም ዝግለጽ ጸጋይ ኣኽለካ ከም ሐዋርያ ጳውሎስ ገይሩ بمكرا زحلفه يلن كما هواريا باولوس غيرو ጸጋ ዝበዝሐሉ የለን ስለምንታይ እቲ መከራ ነቲ ጸጋ ይገልጸይ አሜን ዶ ጸጋ ክበዝሐልና እንደለና እንተ መከራ ንጸልኦ ኮይና እግዚአብሔር አይዕብየናኒ ሰደለኹ ጸጋ ክበዝሐልና እንደለና እንተ ኣብ ቤተ ክርስቲያን ኣይትተንክፉን ይኾንካ ጸጋ ዝበሃል ኣይክትምኮረን ኢኻ እንታይ ገደሸኒ ዝበሃል ነገር እንታይ ገደሸኒ ኢልካ ርእስኻ ንሓባእካ ጎጎ እንዳኸድካ ትኸይድ እንተላኾንካ ንጎይታ ከይተመኮርካ ሙሉ ህይወትካ ትነብር ኢኻ ሰደለኹ ሐዋርያ ጳውሎስ ግን ሪስክ ዲቲፎ ይዛት ማሰርቱ ዲቲፎ ይዛት ኣነ ዝገርመኒ ሐዋርያ ጳውሎስ ኣብ ቦቱስ መንፈስ ቅዱስ እንታይ ከም ዝጸንሖ ነግሮ ነይሩ ምሽ ሓቀ ኣብ ከተሙ እንታይ ከም ዝጸንሖ ነግሮ ማሰርትን ጸባን ክጸንሐካ ይብሎ ነይሩ ትፈልጡ ዲዮም እሱ እና ሰምዐ ካብ መንፈስ ቅዱስ ኣብ መንፈስ ኮይኑ እና መስከረሉ ኸሎሲ ቲፎ ግናቱ ምክንያቱ ሐዋርያ ጳውሎስ ንጸጋ ናይ እግዚአብሔር ክምኮር ስለ ዝደሊ እንታይ ኢሉ እቲ ኣብ ድሕሪ ዘሎና ረስዓኩን እቲ ኣብ ቅድመይ ዘሎ እናተመጣጠርኩ ንዕውን ሓይሊ ትንሳኤውን ሕብረት መከሩን ምእንቲ ክፈልጥ ንቅድሚት ደፋ ኣለኹ نقدمي تدفع اللهم بر أمين ده تعرفي مكرا سدت مكلال من أس فريحك تأجا كنت من ناخد نبر أيتغنيها سيد الله زيابهيرون مسورة تأجا زبكا كحلفك كساجرك كاي زيابهير يبارك أمين ده سيد حواري باولوس أنت يبلا الله باري يبلا الله تتوعك يبلا الله أنا كابسب أكون كنت تسويه بسبونا أكون كنت تسويه أملاخ بعلو يوم تاجرن دلله تسويعني زلوا زيابهير مسجن أيه زيابهير تسويه كهتقلقل كلها خندي تعم دخيم كاقا كتقول فوق راح كتبلو أنت دلها زيابهير جنا حدقة كاني وكا wherever you go زيابهير نسخباري يا خا زمرات خباري يدو أيكون كان زحير خباري يدو أيكون كان تنسي زبلكه لومي بمكرة بشدة بزنا برانا كندا لبهم زسلشوا السبات እግዚአብሔር ካ እንተ ዳና አገልግሎት ከም ጸዋዕኩም አረጋግጽኩም ኮንኩም ይሕዋተይ እግዚአብሔር ሎሚ ይዛረበኩም አለ አሜን ተሱ ሕሪ እንታይ ኢሉ ሐዋርያ ኸውን ተጸውዐ ንወንጌል አምላኽ እንታይ ዝኾነ
التفلي أتي مفلاي انتايو مقداسيو እግዚአብሔር ቅዱስ አቅሓ ድማ ይደሊ አሜን እግዚአብሔር ፍሉዩ ከምኡ ዝበለ አምላኽ የለን አሜን ዶ ሰባት አማልኽቲ ዝብልዎም አብ እምሮኦም ብዝስእልዎ ብናቶም አተሓሳስባ ብዝቅርጽዎም እዮም በህላው ናይ መንፈስ በህላው ናይ መለኮት ግን ብዘይካ አምላኽ ብዘይካ እቲ ስሉስ አምላኽ ካል አምላኽ የለን እግዚአብሔርን ባርከስ ቅዱስነቱ ካብ ኃጢአት ምፍላዩ አይኮነን እግዚአብሔር ካብ ኃጢአቱ እንተፈልዩ ክትብል አይትኽእልን ኢኻ ምክንያቱ ኃጢአቱ ናብኡ ቆርቦ አይኽእልን እዩ እግዚአብሔር ብርሃን ይሉ ምሽ ሓቀ አው ድማ ለውጢ ወይስ ምምላስ ጽላሎት የብሉን ኢሉ ስለዚህ እግዚአብሔር በሁለንተነኡ እንታይ እንተራይልና ቅዱስ እዩ ሃሌሉያ አሜን ቅዱስ እዩ ምባልና ግና ነቲናቱ ፍሉይነት ዩኒክነስ is ገለጽ ዘሎ he is unique amen supremely unique ንዑኡ ዝመስል የለን አሜን ዶ ምስመን ከተዋዳድሩን ኢኹም ወይስ ምስመን ከተማሳሰሉን ኢኹም ኢሉ ንሱ እንታይ ዩኒክ ሃሌሉያ ንሱ እንታይ ፍሉይ አሜን ዶ ናቱ ህዝቢ ድማ ናቱ አገልገልት ድማ እንታይ ክኸውን ይደሊ እግዚአብሔር ፍሉይ አሜን ዶ ፍሉይ ከም ኩሉ ሰብ ዘይነብር ከም ኩሉ ሰብ ዘይማላለስ ከም ኩሉ ሰብ ዘይአቱ ዘይወጥ ከም ኩሉ ሰብ ዘይዛረብ አሜን ዶ ከም ኩሉ ሰብ ዘይነብር በአነባብርኡ ፍሉይ ሐዋርያ ጳውሎስ ታይሉ ንወንጌል ታገሩኒ ኢሉ ፈልዩኒ ኢሉ እግዚአብሔር ቅዱስ ከገልግል እንከሎ ድማ ክግልገል እንከሎ ድማ ቅዱስ እዩ ዝግልገል አይኮነን ሰብሲ አቕሓ ከማን ንእግዚአብሔር ይቅደስ አይኮነን አቕሓስ ቦታ እኳ ይቅደስ ዝረጊጽካ ዘለኻ ቦታ ኢሎም ሓቀይ ቅዱስ ቦታ አሳንካ ካባጋርካ ስለዚህ እግዚአብሔር ቅዱስ እዩ በቲ ቅዱስ ድማ ይዝግልገል በቲ ፍሉይ ድማ ይዝግልገል አሜን ዳ እግዚአብሔር ከይፈልየካ ንእግዚአብሔር ክትፍለየሉ አይትኽልና ጳውሎስን ሲላስን ድማ ንጽዋዕኩም ዕዮ እንታይ ግበርለ ኢሉ ፍለየለ ኢሉ እግዚአብሔር ይመስገን ስለዚህ ድማ ኢና ንሕና ካህናት ኮይና ደለና አሜን ዳ ቅዱስ ህዝቢ ንቅዱስ ክህነት ዝኸውን ካህናት እግዚአብሔር ይመስገን አሜን መጀመርታ እንታይ ገይሩና በክርስቶስ ኢየሱስ ቀዲሱና ድሒሩ ሐዋርያ ጳውሎስ ገዛ ርእሱ ምስአላለየ ብዛዕባ ምንታይ ይዛረብ ብዛዕባ ወንጌል ይዛረብ ንገዛ ርእሱ ከላልያን ኩሎውን ጥቕስ ሳቢሉ ሓሊፉሎ እንታይ ኢሉ ንወንጌል አምላኽ እተፈለየ ኢሉ ንወንጌል አምላኽ አሜን እዚ ንወንጌል አምላኽ ምባሉ ወንጌል ብዛዕባ አምላኽ ክሰብኽ ምባሉ ጥራይ አይኮነን እታ ቃል እንተዳ ርኢናያ ኣብዚኣ ያደላ ብርሃን ይሕዋተት ምሳይ ኩን ሕጂ ሕራይ እዚኣ ያደላ ብርሃን ሐዋርያ ጳውሎስ ወንጌል አምላኽ ክብል እንከሎሲ ብዛዕባ አምላኽ ዝዛረብ ወንጌል አይኮነን ድብል ደሎ እንታይ እዩ ዝብል ደሎ እንተልአልናሲ ወንጌል ዋንነቱ ናይ አምላኽ እዩ ዝብል ደሎ ናይ ወንጌል ዋና መን እዩ አምላኽ እዩ ዝብል ደሎ አሜን ንወንጌል ማንም ናቱ ገይሩ ክሌም ክገብሮ ዝኽእል የለን ወንጌል ቅዲ ሰብ አይኮነን ወንጌል ቅዲ አምላኽ እዩ ሳይደለኹም ስለዚህ ሐዋርያ ጳውሎስ እንታይ ዝብል ደሎ ኣነስ እዚ ወንጌል እዚ ተገሊጹለይ እዚ ወንጌል እዚ ተዋሂብኒ ዋንነቱ ናይ መን እዩ ናይ ክርስቶስ ናይ አምላኽ እዩ ናይ አምላኽ ወንጌል ድማ እዩ ሃሌሉያ ንሰባት ዘድሕን ናይ ሰብ ወንጌል ንሰባት ኣይድሕኒ ሐዋርያ ጳውሎስ እንታይ ኢሎም ኣሎ ክመጽእ ናባኻትኩም ብዙሕ ግዜ ተመኒየ ኣለኹ ኢሎም ግና ከተኸልኪሉ ኣለኹ ኣብ ሮሜን ዘለኹምሲ ወንጌል ክሰብከልኩም ቅድም ተዳልየ ኣለኹ ኢሉ ሐዋርያ ጳውሎስ ክገርመኩም ነቲ ወንጌል ክሰብኮስ ኣዝዩ ይብህግ ነይሩ ስለምንታይ እንተራእልኩምኒ
ብኡ ኸኣዩ ናይ እግዚኣብሔር ማእልያ ዘይብሉ ሓይሊ ዝግለጽ ሰለ ኣለኹም ወንጌል ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እሞ ብወንጌል እንታይ ይገብር ነይሉ ኣይሓፍርን ሃሌሉያ ኣሜን ሕጂ ብዛዕባ ወንጌል ክዛረቦም እንከሎ መጀመርታ ዋንነቱ ይነግሮም ኣሎ እቲ ካልኣይ ድማ ትሕዝትኡ ይነግሮም ኣሎ እቲ ሳልሳይ መዓስ ከም ዝጀመረ ወንጌል ይዛረቦም ቀዳማይ ዋንነቱ ሞ ንረአዮ ወንጌል ናይ ኣምላኽ እምበር ናይ ጳውሎስ ኣይኮነን ናይ ሰብ ኣይኮነን ካብ ሰብ ብሰብ እውን ኣይኮነን ኣብ ገላትያ ምዕራፍ 2 ነዚ ጽቡቕ ገይሩ ምዕራፍ 1 ካብ ጥቕሲ 11 ክሳብ ጥቕሲ 12 ወንጌል ሰባት ዝእውጅዎ ናይ ኣምላኽ ደብዳቤ ወይ መልእኽቲ እዩ ኣሜን ከም ዘለዎ ኢኻ ተንብቦ ይመስለኒ እንዳልካ ወንጌል ክስበኽ እዩ ዘለዎ እግዚኣብሔር ይመስገን ኣሜን ወንጌል ክእወጅ እዩ ዘለዎ ወንጌል ይመስለኒ እንዳልካ እትዛረቦ ኣይኮነን ከምዚ ይስማዓኒ ንዓይ እንዳልካ እትዛረቦ ኣይኮነን ወንጌል ሄራልድ ኢኻ ትገብሮ ወንጌል እንታይ ኢኻ ትገብሮ ትእውጆ እግዚኣብሔር ይመስገን ኣሜን ምክንያቱ ናይ እግዚኣብሔር ደብዳቤ እዩ ንጉስ እንተዳ ኣዋጅ ኣውፅኡ ኸድካ ቀደምሲ ፊንላንድ ሚሽን እንዳተማሃርና ከለና ኔራ ንሰርሓ ልደት ሕጂ ንዓይ ኣብኣ ኩሉ ግዜ እንታይ ይገብሩ ነይሮም ኣዋጅ ይብል ኣዋጅ ብንጉስ ቄሳር ኣውግስጦስ ዝወፀ ኣዋጅ እናልኩ ነገር ማለት እዩ እዳሆነ ሕጂ ብንጉስ መን ቄሳር ኣውግስጦስ ዝወፀ ሐዋርያ ጳውሎስ ድማ ነቲ ወንጌል እንታይ ዝገብሮ ነይሩ እንተላልና ይሰብኮይ ነይሩ ምስባኽ ማለት እንታይ ማለት እዩ ምእዋጅ ኣሜን ዶ ምንጋር ማለት እዩ ፕሮፌሳይ ክትገብር ከለኻ ማለት እዩ እግዚአብሔር ይመስገን ኣሜን ኣቡሉይ ኪዳን ነቢያት ታይም ዝገብሩ ነይሮም ኣነሲ እግዚአብሔር ከምዚ ይብለኒ ኣሎ ርእይቶይ ስምዒተይ ከምዚ መስለኒ ይብሉ ነይሮም ደም ነው በሎ ከይዲ ትኩስ ሓቀይ መከራዳት መጽእ ሸበዳት መጽእ እግዚአብሔር ጎይታ ሰራዊት ከምዚ ከይዱ ይብል ቃል መጽእ ይብለና ምሓቀይ ነቲ ቃል ቃ ተሰኪሞ ይኸይድ የንብበሎም እግዚአብሔር ይመስገን ወንጌል ካኹም ኣሜን ዳ ርእይቶኻ ዘይትህበሉ ዘይተመሓይሾ እቲ ናይ ጥንቲ ወንጌል ግናኸ ሓይሉ ዘይተለወጠ ክሳብ ሕጂ ዘድሕን ዘለዎ እዩ ሰባት ምንቲ ክድሕኑ ኢልና ንመልክዕ ናይ ወንጌል ኣይንልውጦን ኢና ሰባት ምንቲ ናብ ቤተ ክርስቲያን ክመፁ ኢልና ንወንጌል ኮምፕሮማይዝ ኣይንገብር ኢና ንወንጌል ከም ዘለዎ ኢና ንነግሮ ኣሜን ንወንጌል ከም ዘለዎ ኢና ንነግሮ ሐዋርያ ጳውሎስ ካብ ጥቕሲ 18 ክሳብ ጥቕሲ ምዕራፍ 3 ጥቕሲ 21 ሰቢኽዎ ዘሎ ወንጌል እንተደኣ ነጊረኩም እንተደኣ ርኢናዮ ሰብ ሓጢአተኛ ኢኻ እዩ ዝብል እንኮ ተስፋኻ ድማ ምእማን ብክርስቶስ ኢየሱስ ጥራይ ኣብዚ ዘመን እዚ ሰብ እንታይ እዩ good ና مش حكى ሰብ ኣብዚ ዘመን እዚ እንታይ he is born good بتفطر እኮ ሰብ ጽቡቕ ኮይኑ ይዱለድ ኣታባቢዩ እንታይ ዝገብሮ ሰብ ክውለድ ከሎ بتفطر ተመን ኮይኑ ይዱለድ ዘደሎ ስኻትኩም ሲ ውሉድ ተመንደላይ ተመንደይልዎ ማለት ሰብ ክውለድ ከሎ ሓጢአተኛ كفو كويني دولد من زوج حكي زي نعم لا ريبورت كوي نعم ريبورتي أملاح كوي قوم دولد لا نتسب سنتايب لا حتى أتنيا باولوس كان تايب أملاح كوميل كاو حتى أتنيا مزار اللهم سلازي كومبرومايز أين قبرنا نوانجيل أين معرارينا ملكوا أين غيروننا كم زلوا إنا نزاربوه زاد لهم اتنايت انتي وانجيل بحدش منفس energized بزخونا spirit نعو انتاي نقبره نسوبكو እግዚአብሔር ይመስገን እዚ ወንጌል ካንታይ ይገብር ይለውጥ يدحين አሜን ዶ እንተ ዳ حبابيل ካም ጽሐም حبابيل ካ ካኸቶም ብሮ ኮፍ ኮተብ ብሎ ተኸኽትብል متحبال مستوداكا يخدو مش حكي هذا الدهريوم تخيل وانجيلكم كم يكون وانجيل مأواج وانجيل ناجزي أبير دبدبة من قاري زي أبير مسكن أمين ده هاللويا
ድሒሩ ሐዋርያ ጳውሎስ እንታይ ይዛረብ ወንጌል ናይ ኣምላኽ ኢሉ ወንጌል ከዓ ኣነ ዘምጻእኽዎ እውን ኣይኮነን ኣነ ጀመርክዎ እውን ኣይኮነን ጥቕሲ 4 ራእይ ጥቕሲ 4 ንሱ ኢየሱስ ክርስቶስ ጎይታና ካብ ሙታት ብምትሱ ብመንፈስ ቅድስና ወዲ ኣምላኽ ጥቕሲ 2 ሶሪ ጥቕሲ 2 ኣቐዲሙ ብነቢያቱ ኣብ ቅዱሳት ጽሑፋት እንታይ ዝገበሮ ይብለና ዘተስፎ ስለዚ ወንጌል ኣበይ ነይሩ ኣብ ብሉይ ኪዳን እስኩም ሳይኩኑ ወንጌል ኣብ ብሉይ ኪዳን ኣሎ እስክበሉ ብመን ዘተስፈዎ ብነቢያቱ ገይሩ ዘተስፈዎ ወንጌል ናይ ወንጌል ሰባኺ መጀመርታ መን እዩ እቲ ናይ ወንጌል ጀማሪ መን እዩ እቲ ናይ ወንጌል ሰባኺ መጀመርታ እንተራእልኩም ንሱ እግዚአብሔር ባዕሉ ዘፍጥረት ምዕራፍ 3 እግዚአብሔር ነታ ሰበይቲ ክዛረባ እንከሎ ነቲ ተመን ድማ ክረግሞ ከሎ እንታይ ኢልዎ ዘርኻ ኢሎም ሓቀ ሸኾናው ዘርአ ግና ንሱ ግና ርእስኻ እንታይ ክገብር ኢሉ ክጨፍልቕ ቀዳማይ ናይ ወንጌል ኣዋጂ እግዚአብሔር ባዕሉ እዚ ድማ ነቢያት ኣብ ዘመኑ እንታይ ገይሮሞ ኣውጆሞ ስለዚ ሕዋተይ ኣብ ብሉይ ኪዳን ወንጌል የለን ኣብ ሓድሽ ኪዳን ጥራሕ ወንጌል ክንብል ኣይንኽእልን ኢና ኣብ ብሉይ ኪዳን እንታይ ኣሎ ወንጌል ኣሎ እስኩም ሳይ በሉ ወንጌል ኣሎ እስኩ በሉ ወንጌል ኣሎ ኣመን ወንጌል ኣሎ ከም ዝመስለና ብሉይ ሕጊ ጥራይ ሓድሽ ኪዳን ከዓ ጸጋ ጥራይ ወይ ኣብ ሕጊ ጸጋ ዘየለ ኣብ ጸጋ ድማ ሕጊ ዘየለ እዩ ዝመስለና مش حقه ግን ከምኡ ይኮነን ኣብ ብሉይ እውን ጸጋ ኣሎ ኣሜን ዶ ክነግረኩም ንሕዋተይ እቲ ናይ መጽደቂ መንገዲ እኮ ኣይቀየርን እቲ ናይ መጽደቂ መትከል ኣይቀየርን እኮ ሰብ ብእምነት እዩ ዝጸድቕ مش حقه ኣበይ ኣብ ብሉይ ኪዳንን ኣብ ሓድሽ ኪዳንን ናይ ብሉይ ኣምላኽ ካልእ ናይ ሓድሽ ኣምላኽ ካልእ ኣይኮነን ጥራሕ እግዚአብሔር ይመስገን ብመንጽር ናይ ኣምላኽ ክንሪኦ ብመንጽር ዘለዓለማዊ ምኽሩ ክንሪኦ ስለዘይከኣልና ጥራሕ ያ ንፈላለዮ ኣሕዋተይ ክልተ ኣማልኽቲ እኮ ይብልና ንሕና ኣለና ዲ ናይ ብሉይ በይኑ ናይ ሓድሽ በይኑ ኖ እቲ ናይ ብሉይ ኣምላኽ ናይ ሓድሽ ኪዳን ኣምላኽ እውን እዩ እቲ ኣብ ብሉይ ዝተገልጸ እግዚአብሔር ኣብ ሓድሽ ኪዳን እውን ንሱ ኮይኑ ተገሊጹ ስለዚ ኣብ ብሉይ ጸጋ ኣሎ እቶም ዝድሕኑ ዝነበሩ ድማ እቶም ብእምነት ጽድቂ ኣምላኽ ዝተቐበሉ ድማ እግዚአብሔር ይመስገን ናይ እግዚአብሔር ጸጋ ይንበር ብርእሶም ኣይኮኑን አብርሃም በአምላኽ አመነ እዚ ንጽድቅ ኮይኑ ተቆጽረሉ አብርሃም እንታይ ነይሩ አምልኾ ጣዖት ዘምልኽ ባቢሎናዊ እኮ አይነሩ ኢራቃዊ እኮ አይነሩ ደህምኔ እግዚአብሔር ግን ጸውዕዎ ነዚ ጸውዕት ናይ እግዚአብሔር ግን እምቢ ክብሎ ኣይክልኒ ከም ተቀዲመ ዝገለጽኩልኩም አብርሃም ካብ አምላኽ አመነ እዚ ንጽድቅ ኮይኑ ተቆጽረሉ ይብለና ኩሎም ይሕዋተይ ካብ ድሕሪት ንቅድሚት ናብ ክርስቶስ ኢየሱስ ሪኦም እዮም ጸዲቆም ስለዚ ኣብ ብሉይ ኪዳን እውን ጸጋ ኣሎ ወንጌል ከዓ ኣብ ብሉይ ኪዳን እዩ ጀሚሩ እግዚአብሔር ይመስገን ናይ ወንጌል ቀዳማይ ኣበሳሪ ድማ እግዚአብሔር ባዕሉ እዩ ትሕስቱ ወንጌል ዋንነቱ ናይ ኣምላኽ እዩ ወንጌል መዓስ ጀሚሩ ቀደም ብመን በአምላኽ ኣሜን ዶታ ትሕስቱኸ ብዛዕባ ወዱ ሰደለኹም ወንጌል ናይ ኣምላኽ እዩ ወንጌል በአምላኽ እዩ ተኣውጁ ወንጌል ትሕስቱ ድማ ብዛዕባ ወዱ እንታይ ኢሎም ብዛዕባ ወዱ ሳቀ ተሰለስተ ብስጋ ካብ ዘር ዳዊት ተወልደ ንሱ ኢየሱስ ክርስቶስ ጎይታና ካብ ሙታት በመንፈስ ቅዱስና ወዲ ኣምላኽ ምዃኑ ብሓይሊ እንታይ ዝተጋህደ ክቕልጥፍ ሕጂ ኦኬ ብዛዕባ ወዱ ክብለና እንከሎ ኣብዚ እንታይ ኢልና ኣሎ ብዛዕባ ወዱ ብስጋ ኢሉ ኣሎ ምሽ ሓቀ ብመንፈስ ቅዱስና ወዲ ኣምላኽ ምዃኑ ብሓይሊ እተጋህደ ኸ ኢሉ ኣሎ
ስለዚህ ጎይታና ኢየሱስ ክርስቶስ እቲ ፍጹም ሰብን ፍጹም ኣምላኽን ወንጌል ካ ነዚ እንታይ ዝገብር ዘበስር እግዚአብሔር ይመስገን አሜን ዶ ጀማሪ እምነትና እንደምዳምያን ምን እዩ ምሳሌ ኮነ ሕጂ ካብ ክርስቶስ ሓሊፉ ብዛዕባ ሰብ ብዛዕባ ኣነ ክስበኽ እንተ ደኣ ጀሚሩ ክርስቶስ ኣይኮነን ዝነግስ ክርስቶስ ኣይኮነን ዝገዝእ من يزنقص من يزجزء سب يزجزء سايكونو سب يزجزء سب انت دا اجزيوها ما سرتي كريستوس كجز اكاغن حرمنتي امين سلازي ابز بيته كريستيان انت ايز سبخ نقول سب ناي كبر مفصمتا كم زلو زبسر وانجيل منغس املاح امين وانجيل يسبخ احواتي بناي قويتا محرت له منكم الله وانجيل يسبخ نسخاز بحال يترف سب زبحال يترف سب كسبخكو سب كوينا ترفنا سب جنيناكو كريستوس مش ناو قريفناكو ساد لهم بزعبا كريستوس قريفناس بزعبا سب يبنا ترفنا مسباب ده تفلتوهم قرب أمحرنا تقرنيا زي تقولوا مسباب ماتي معساو مالتي سب كنبل سبيبنا إنتو مسباب كه كاب قتالي حليفوس نبي جاهيل إنتو جناسي أبيت كريستيان ترى يكونن إنتو جناس كوينوسي نقول بابتنا حليفو أتمع هذا كريستوس أنت رأسه يخناق ناقزي أبيري مسجد نه كريستوس شتا يزهلونا نحن شتا من ينايلو شتا كريستوس ينايلو سلام انتاي باولوس نجزاروس يكون يسبخ نيرو من يسبخ نيرو أنا نبحثكم كم تقولون كلهم بزي كانت تستسقله كريستوس يس نخالق يفلت نبحثكم مسمة أخذ ما كريستوس سبخ كلكم إلو حواتي تحسوا وانجيل بزعبا ودو ايه امين هذه وانجيلنا املاخي وانجيل كا باملاخي كتيلو حواري باولوس اب كلهم حزاب مزاز امنت كنتكل صغان حواريانتن اتقبلنا يلو مش حكي وانجيل نا املاخي ملوكوتاوي مالتي ملأختنا يسوى يكونن terms and conditions نايسب أكونن ملوكوتاوي كاف سماي ندك سبات زتوهبهم نايجزي أبهرنا فقري دبدبي إذا دم ما خسبخ أنت رأخوينه بزي نايجزي أبهر تسقى خسبخ أكيد تسقى خلت عيناتي ومجلتي تسقى تقبله هياب خونن كله نحنا تصدقي تسقى خوين توهاي بنال مش حكي مدحان تسقى خوين توهاي بنال له أبكر مجزيابهر زرخبنا يو مغوس نايت صدقي ألونا مش حكي سلازي زي تعار كالو زي دخم كالو كابها زي كونه كاب مجزيابهر زوها بكايو تسقى تخلاي تسقى أنت زخيل حيلي مالتي زخيل حيلي حورا باولوس نتي زتفللو نتي زتتصوعلو وانجيل من تخجلجلسي كاب مجزيابهر أنت تقبله تسقان حواريانتن تقبلوا تاي تسقان سلطانن تقبلوا تاي حايلن سلطانن تقبلوا እግዚአብሔር ይመስገን ነቶም 10 ተخلተ ድማ ክልኡኹም كل እንታይ ኢሎም تسقان سلطانن ሃቦም ይዝብለና እግዚአብሔር ይመስገን حايلن سلطانن ሃቦም ስለዚህ ናይ እግዚአብሔር ወንጌል ከዓ بعقم ሰብ ኣይስበኽኒ ወንጌል ክሰብክዎ ክጅምሩ ከለዉ ሐዋርያት منفس قدس كمال أمنيروه سيد الله سيد تمكت ناي منفس قدس عزيو عقداسي مالتي سخاتكم كأب حون بمنفس قدسن كتمقو يخوم إلى مش حكي حواتي انت الأب سب أو حيلها تقول قولوا الكافتي خاصب أو نتكا خاخ أتدمرلو نات كان هاي سب نجر نات كان هاي كالتشر نجر نات كان هاي ممسسال كان نجر نات كان هاي ريتو نجر تدمرلو انت دا منفس قدس ملئك كاغنا نتي قال بتبعت
ሰብ ከይብለኒ ከይበልካ ኢኻ ትእውጆ እግዚአብሔር ይመስገን አሜን ዳ ስለዚህ ነቲ ወንጌል ከነገልግሎ እንታይ የድለናይ ጸጋ የድለናይ እስኪ ምሳይ በሉ ወንጌል ዋንነቱ ነው አምላኽ ወንጌል በኃይል አምላኽ ይዝግልገልካ በሉ እስኪ ስለዚህ ወንጌል ካብ አምላኽ ወንጌል ካ በአምላኽ ወንጌል ካ ንኽብሪ አምላኽ ስለ ስሙ ደትብላላ ሐቀባ ስክራይዋ ስለ ስሙ አብ ኩሎም አሕዛብ ምእዛዝ እምነት ክንተክል ስለምን ናይ ሓደ ክርስቲያን ህይወት ብድምሩ ብጥቕልሉ ንኽብሪ አምላኽ ምንባር ሰለለኹም ምናልባሽ ዌስት ሚኒስተር ኮንፌሽን እንተዳ ትፈልጥዎ ኾንኩም ተቐዳመይቲ ሕቶ ከምዚ ቀደም መን ፈጠረካ ስላሴ ክንደዮም ገለ ዝብል ምሻሎ ከምኡ ሕቶን መልስን እዩ ናይ ዌስት ሚኒስተር ኮንፌሽን ከዓ እንታይ ይብል መስለኩም what is the chief end of man ናይ ሰብሲ ናይ መወዳእታ አውራ ዕላምኡስ እንታይ the chief end of man is to glorify God and enjoy him forever እትን ኽብረይ ዝደኮንኮ ህዝበይ ዝብል ምስ ሓቂ ምስጋና እንታይ ክገብር እዩ ከዘንቱ እዩ እንታይ ማለት እዩ ንኽብሪ እግዚአብሔር ምንባር ምሳይ ኩኑ እንታይ ማለት እዩ ንኽብሪ እግዚአብሔር ምንባር ብትነብሮ ዘበለ በአነባብራኻ ብኹሉ ጻዕሪ ብገንዘብካ ብትሕዝቶኻ ንእግዚአብሔር እንተ ደኣ ክትነብር ደሊኻ ንኽብሪ እግዚአብሔር እንተ ደኣ ክትነብር ደሊኻ እንታይ ማለት እዩ ኣሕዋተይ ኣብ ሰማይ ይኹን ኣብ ምድሪ ልዕሊ እግዚአብሔር ዝኽብር የለን ክብሪ እግዚአብሔር ጽባቕ እግዚአብሔር ይገልጽ እንኳ እንተኾነ እንታይ ግን እዩ ዝገልጽ መስለኩም ርዝነቱ እዩ ዝገልጽ ዋጉ እዩ ዝገልጽ ኣለዎ ዲ ዋጋ ንእግዚአብሔር ክንትኮኦ ንኽእል ዲና ንእግዚአብሔር ናው ክንትኮኦ ንኽእል ኣይንኽእልን ኢና ሳለኹም ኣብ ሰማይ ይኹን ኣብ ምድሪ ዝኸበረ ትሕዝቶና መን እዩ እግዚአብሔር ስለዚ ንኽብሩ ዝነብር እንተልካ በቃ ንሱ እቲ ዝኸበረ ኮይኑ ኣብ ህይወትካ ብኹሉ ኣነባብራኻ ኸኣኒ ንዕኡ ምኽባሪ እንተ ደኣ ጋሻ መጺካ ትተርፍ ጋሻ መጺካ ኣገልግሎት መዘምራን ትገድፍ ኮንካ መን ይኸቢሩ ደሎ መን ዝኸበረ እስከ ንገሩኒ ጋሻ ኢዝልየ ዘረዳኩም ደለኹም ሓቀ ጋሻ አምላኽ ይኮን ንኽብሪ አምላኽ ይኮንካ እንትነብር ደለኻ ምክንያቱ ኣብ ህይወት ዝበለጸን ዝዓበየን መን እዩ እግዚአብሔር እዩ መተካእታ የብሉን ንዕኡ ብማንም እንታይ ክንገብሮ ይንኽእል ኢና ክንልውጦ ኣይንኽእል ኢና ስለዚ ወንጌል ዋንነቱ ናይ አምላኽ እዩ ብአምላኽ እዩ ዝዕየ ንኽብሪ አምላኽ ድማ እዩ እግዚአብሔር ይመስገን ስለዚ ሐዋርያ ጳውሎስ እንታይ ኢሉ ኣነስ ህይወተይ እኳ ብቃዕቲ ገይረ እንታይ ገብራን የሉ ኣይቆፅራን የሉ ምክንያቱ እቲ ዝተቐበሎ ሰማያዊ ራእይ ካብ ህይወቱ ይዓቢ እቲ ዝተቐበሎ ሰማያዊ ራእይ ካብ ሓዳሩ ይዓቢ እቲ ዝተቐበሎ ሰማያዊ ራእይ ካብ ስርሑ ይዓቢ እቲ ዝተቐበሎ ሰማያዊ ራእይ ካብ ደቁ ይዓቢ ዘለኹም ስለዚ ሐዋርያ ጳውሎስ እንታይ ኢሉ ካብ ናይ ደቀይ ዲማንድ ሲ ናይ እግዚአብሔር ዲማንድ ምፍጻም ይሕሸኒ ካብ ሓዳር ገይረ ሓዳር ከይገበርኩን እግዚአብሔር ከገልግሎ ይሕሸኒ ምክንያቱ እግዚአብሔር ይኸብር to the highest calling ምንባር ይሕዋቴ to the highest calling ምንባር ሰሚዕኩም ዘለኹም ራእይ ገለ ዝበሃል ነገር መጽሓፍ ቅዱስና ራእይኻ ዝበሃል ከም ዘለ ኣብ ወንጌልና ሰለለኹም ራእይ ናይ መን እዩ ራእይ ናይ እግዚአብሔር እንታይ ኢሉ ሐዋርያ ጳውሎስ እቲ ካብ ሰማይ ዝተቐበልኮ ሰማያዊ ራእይ አሜን ዳ هذه الرأي نايمني እግዚአብሔር ነቲ አገልጋሊ ራእይ ይህቦ አሜን እትራእይ ግን ናይመኒ እትራእይ ናይ እግዚአብሔር እንተዳ ኮይኑ እግዚአብሔር ባዕሉ ክኸብረሉ እዩ ምድፋዕ አይደለም ምባስ ምሙጋት አይደለም ምሳይደለኹ ቀደም ስንታይ ባህልና ነይሩ ስለኩ ከገልግል እና ሓንሳብ ላጽና ገለ ክንባህልን ከለና ገለ እግዚአብሔር ሲ ዝመኸረለይ ዝሓብአለይ ነገር ኣሎ ማለት እዩ ፈቃዱ ይኮነን ማለት እዩ እንጂ
حجس جزيو كونن مالتي الكاخا تتقبر صقعخا تحز ساعات صقع እግዚአብሔር ساعات ጊዜ እግዚአብሔር تخونك اتصبه حجخه علو مش حكى كقلقل ليه لك كقلقل ليه اي تخفتني خمونجي ناتكم تروح همبرجركم كقلقل نحن نقلقل ليه قلب لك حن حراي تمزلا سنبت كالي توهيبو دلو ابز مزلو خا دحان كويتا خمس فقدو انت رايلكا لينا تاجحنا كريكه يلو بوشتي وشتي بوشتي وشتي بوشتي وشتي نذا بيت كريستيان ها حمس حركوا انا بيت مقدس املاح تاماسنس املاح تاع غبريل حجي اتعرأيا تو لويتي غزي يكونن فقاد يكونن دبل دنبره يمسكن حوي كوميدير مش حكي عصوارك خلا يبر حوي حجي ده كوينو كمن انا كمن بلص كمن نس سواغل قال انا قال كم دبال ነገር የለናታ كم دبال ነገር የለን ነግረኩም ካብ ኩሉ ትንስ ሐዋርያ ጳውሎስ ኮን ገዛሩ ስታይሎ انا قلع نزمسل قلع ده تفلطوهم بزي غزي استولده دقيق دبله قلع نزمسل نعي ها تراين يلو تتحزب العلكبلي يا اخواتي امين سلازم بكل انبابرانا سلاسمو نمبر نخبرو ها نمبر اخواتي ساعات اغلن اللي يفسر ها نقرأني أخس كبل قوم عمل لأنه ده يبزحه كم معرف هراي معرف حدا دينا لنا معرف حدا دينا لنا هراي تقصي شو دشتن تقصي عتن ترارينا ملالينا حنت بيت كريستيان يزقلز تايلو حنت بيت كريستيان صوعتيا حنت بيت كريستيان قدستيا حنت بيت كريستيان بأملاح زتفقرتيا حجي اب بيت كريستيان زلنا الرأيها خلوط الله امين اب بيت كريستيان زلنا الرأيها بيت كريستيان صوعتيا كاب املاح بكريستوس يسوع كاب عالم بكريستوس يستحريا تزغبرتيا زوصتيا نسخاتكم كاب كريستوس يسوع صوعات املاح يخوم يبلنا قال እግዚአብሔር ይመስገን አሜን ተጸውዒው ዝወፀይ በመን بእግዚአብሔር ተሐሪው ዝተፈለዩ እግዚአብሔር ይመስገን ዝተፈለየ ክብለና እንከሎ ኻኒ ዝተቀደሰዩ ነታብ ቆሮንጦስ ዘላ እንታይ ይብላ ነይሩ ነቶም ኣብ ቆሮንጦስ ዘሎ ታብ ቆሮንጦስ ዘላ ማሕበር ቅዱሳን ይሉ ምሳቀ ቅዱሳን ንምዃንካ ተጸውዑ ስለዚህ እግዚአብሔር ዝጸውዓናሲ ቅዱሳን ንምዃን እዩ ቅዱሳን ግን መጀመርታ ይገብረና እግዚአብሔር ይመስገን ሕጂ ዲቴይል ከአቱ አይደለም ግን ተአዚያ አውራን አብዚያ ከተቀሳስ ደል እንታይ ቤተ ክርስቲያን በእግዚአብሔር ዝተፈቅረት እያ ፍቁራት አምላኽ ኩልኹም ይብላሉ ምሳቀ ንአምላኽ ተፍቅሩ ይኮነ እንድብለሎ እንታይ በአምላኽ ዝተፈቀርኩም ይዝብል ደሎ ምሳሌ ለኹም በአምላኽ ዝተፈቀርኩም ቅድም እግዚአብሔር በፍቅሩ እንታይ ገርና መዲቡና እና ኤፌሶን ምዕራፍ 1 ጥቅሲ 4 ታይብል احنا قدم اسكم سايكون رسيعكم كمتي بفقري مش حكي كمتي بفقري اب قدميو قدوسانن منقب زيبلو من انت خنكون الو قدم مسرات عالم بوز حرينا بتفقر بوز صقونا نوداسي خبر صقاو تفقر بيسوع كريستوس نرؤس ولد كون قدم تايغبرنا مدبنا سلازخ مدبنا كله بفقري سلاز بفقري مديبونا واي بفقر مديبونا مالتكم ترى حسيبكم عم حلوف زل الالماونت باست ايترنيتي اغزيابير كريناهم كلس بفقر يدرينا نير ما تكوي امين دحريخه اتا فقرو بودو بكريستوس يسوع ገለጸልና ገና ሐጣን ኩልና ክርስቶስ አብ ክንዳና ሞይቲሞ አምላኽ ታፈቅሩና አና በዚ يري الله ገሊጹልና ሂ ዲሞንስትሬትድ ታሳልሰይትኸ مسجلت لنا أنتا فرخ أب منفس قدس أب لبنا تجروا أفسيسوا
شو مصحف قدس انت يبلنا نسخاتكم بفقري نبرو خايبلنا هاليلويا بفقر استمدبكم فقر استقلصلكم فقر فسسكم نسخاتكم كا بفقري نبرو እግዚአብሔር ይባረክ አሜን كم فقرات ولد سعبت املاح كنو كم فقرات ولد كم باملاح زتفقروا هونكم سي سعبتي املاح كنو እግዚአብሔር ይመስገን حواتي كنغركم individually نا እግዚአብሔር ፍቅር እንተዳ ተረዲናዩ እንተዳ ተሰዊጥና እንተዳ ብልብና ዓቢና ንኻልኦት ከነፍቅር እንኽእል ኦኬ ና እግዚአብሔር ፍቅር ከይተረዳእካን ከተሰወጠካን ግን ንኻልኦት ከተፍቅሮም ክትጽዕር ከቢድ ዝኸውን ኦኬ ከም ቤተ ክርስቲያን ድማ ቤተ ክርስቲያን ና እግዚአብሔር ፍቅርቲ መርዓት ንወዱ ኢየሱስ ክርስቶስ ያ نبيت كريستيان زلنا أخبرت عزيز العلقون خلاله حج كبر بيت كريستيان بزي تقوموا سبات أقل قلت وانجيل نازل قلنا خي أقل قلت وانجيل زي كون نجزارو سام زقل قلوا حسيرة يكون عندي حج بيت كريستيان بيت كريستيان هذا كلام بيت كريستيان كلام تكون حجي بيت كريستيان يعني كبر اللوا بأملاح زتفقرتها إخواتي ناملاح نفكر علينا اسكي ناملاح تفكروا ناملاح يفكروا إننا ندقوا جن كنسأل أين خلنا نسدرابيتو جن كنسأل أين خلنا أملاح يفكروا إننا كان سدرابيت تسأل أنت راهونك ناملاح أي تفكروني هذا سبب أنا بقول نجار قبلك بقول نجار فتوك بقول نجار يلو كش بلا كامش واي أتازم نقول أنت شلوها واي إزي حساوي فقري مسدعي فقري شو هورا بقولوا سنتايلو مسلكم بزعبا اتي نسو نمحبر روما زلوا قنات يقلص ابرومين زلهم إلهم كابتا تايلو نمالسك امنتكم يلو اب كل عالم سلا توريت قدم كله بزعبا كل خدكم ناملاخ انت يقبروا له يلو يا مسجونه الله فزهورا باولوس زمسجن سبي ابيت كريستيانسي صبق ነገር እዩ ዘመስግን ሰቢ ጎዶሎ ሪኸ ዝምልእ ሰቢ ሳይደላው ስለዚህ ሓደ አገልጋሊ መለለዩ እንታይ እንተላልኩም እኔ አቤተ ክርስቲያን የመስግን ዝራአዮ የመስግን አብካሎት ዝራአዮ የመስግን በርብናይ ካሎት አይቀነኒ يمسجن كبر نقويتا يخون نخست حوي እግዚአብሔር يعبيو كبر نقويتا يخون نزا محبر እግዚአብሔር يبارك الله كبر نقويتا يخون وانجيل يسبح الله مين spirited سب جن criticize كبر يزوي አገልጋሊሉ ብናይታ ቤተ ክርስቲያን ጽባቀ ዘ يمسجن سب አገልጋሎት ብሎ የጸግመካይ ሳይደሎ ደሄሩ ሐዋርያ ጳውሎስ እንታይ ነው نمسنعكم قال منفسه هبت كمقلكم كريئكم تايقبر الله انافق الله قدوس دماينير قدوس بزعبا من بزعبا اتها محبرس قدوس اذا بيت كريستيان كو بعلي مسرتا زابرو مير الله بيت كريستيان بعلي مسرتا كيدو ومن يفلطني بعلو دي مسرتا كيدو وم زي فلط ريوم زي فلط غنا كنت يقبر انت يبلو مالو ينافقكم الله قصكم كريس ينافقكم الله بخمس منفس زي ما سب نمبت تاني زمت بنافقود دي ما سب نمبت تاني زمت مساعد لهم سيد حواري باولوس قدوس ينير قدوس لزخونا خاب زعباتا بيت كريستيان يزارب زي كونه بزعباتو ما قلقلتي يزارب زي كونه سي عواتي بزعباتا بيت كريستيان يصلي قدول ريو يصلي تايلو قال مللي انت نيرني حواري باولوس تحوت نيرو تحوت ناتكمن مالت بتامن حدنا زل امنت ناتكمن ناتين اباخاتكمن مساخاتكمن من تخنصنا نعس بزي مقراط كم حسبكم من انت كنصنا نع تاباخاتكم زل امنت تامنت تاسي ناتكم يا ناتيك نغزارسوس سبيشال سبي إلوسي أي قمتاني أي سئلاني
طيب لا الهواري باولوس أنا نابخاتكم مش مصاخو خغلغلوكم كلخص كنصالانا عيلم مشاكه حواتي كنغلغل كلنا مساحاتكم كو بتعمينا نصانا هي مسكون حوا أنا نجزار سيبلكم الله حجي تصاناني تحديثه خيد كغلغلن كلخص نرسي كانت يخون يمسلكم يغلغلي باولوس كم وهابي كم منجي غيرو يكون نرؤسو انتاي زغبره حدا يتمنجي نخلنا انتاي زغبر زصنانعنا حدا يتمنجي نخلنا انتاي زغبر زبارخ እግዚአብሔር ይመስገን አሜን ድህሪው ይقصل ውይ አይውዶኔ ግን ዝል ይለ ናበይ ከሐልፍ ይመስለኩም تصعسر ثلاثة أتوم حواتي كم تأبتم قالوا تهذا بأخذكم من فرم أنت خرج سنا بأخذكم من مصام خرجكم زقراسكم حجنا كم تخلكلكم حراي تخلكله كم فقط أملاهم خلكات صبغي أمين سأل الله هؤلاء باولوس بوزح جزيخ متسجل لفتينو إجزاء بيرجنا تجروا كل كيلو سلام انتاي زاد بدأ بياخد صحفلنا أسون تزخدم نيرها زاد بدأ بياخد صحفلنا ليه مخالد ده سأل الله انقع تخلكله إجزابير خلكلك خلو انقع تخلكلك أتخاف كفو يدب على هكا كاب تخفو نجزي على هكا تحرى دمان نباري برخة قبرك إجزابير مسكن أمين هؤلاء باولوس ترحونا يكون بقيلة من قدي انت سلت الناس نابخاتكم كما تسأل بقيلة من قدي نابروم يا خيرون كلك كم تنكالوت هجرة كم تنكالوت كتمات هدخلن دنبرة أيكونن كيدو سيد الله نابروم يخيرون كله تقفيدي خير تأثيري خير أسر كويني خير سيد الله كن هوارب باولوس انتهى بالنير مسلوكم بقيلة من قدي أملاح بزفقدو بقيلة من قدي سيد الله إجزابير كم زل أخيل أخكا فقادنيا لبي خلوكا كما يسناي مسلوكم أمين ده كرمسي دا يقولون يا رب مسلكم نمن كلخ من كخدلنا يخبل خلاص أنا له من كخلخ الساعة وانياتو مكرة سئنت تعرفي موقعتي سدت معسرتي فرحكا እግዚአብሔር ይመስገን አይነበርኒው አሜን ዶ أسور نايف قد كهون كأحد نبر أسور فقاد እግዚአብሔር كتكون جنا أنس بمنفس تأثيرنا بيرسالم تجبر الله خيله أسور نايمن ناي كريستوس كوينو نبرو ما خيدو እግዚአብሔር ይመስገን هاليلويا أصعصت حمشان أعطينا سلازي بناي رئيسي أبرومي نزل لهم وانجيل كسب كلكم تدالي اللهم أمين وانجيل كسب كلكم نمن نتوم زعمنو نتوم زعمن دا وانجيل سبخري سيد الله زي ما تحفنا እግዚአብሔር ወንጌል አሜን መጽሐፍና እግዚአብሔር ደብዳቤ እግዚአብሔር ፍቅር እግዚአብሔር መልእክቲ ንሰባት እግዚአብሔር ይመስገን ስለዚህ ወንጌል ንመን ስበኽ ይመስለኩም ነቶም አመንቱን ይስበኽ ስለምንታይ መጀመርታ ረዩ ነቶም ዘይአምኑ ነቶም ኃጢአተኛታት ንምድሓን ኃይሊ አምላኽ ይሉ ዋው አሜን أوانجيل ما عليها زي بقولنا እግዚአብሔር ኃይል ይዝግለጽ مساعد اللهم حسابه إنه نمويتون زنبرة بمنفس مويتون زنبرة እግዚአብሔር بمنفسه أنت يقبر هياو يقبر أوف فيلو استنفاس مثل أخلو منفس قدس حدش هوت مسحبه داقم للدات يركب مش حكا رأيه بحواته قال سواحد حجي حدش نفسي أفزياء مسيو خدحنن موت كموتات كتسجانا بهوسبيتالن نينا يمزلله ونريد لنا ريقول ازي كاب بمنفسه حموت زسه مليسي موتين يا زلالم يوجد له اذا بهوسبيتال نيرو ميتو يتعوج له سبب زتسو خلاك زي موتي اينا يمتنساي بلص تناي منفس متنساي بلص ስለዚህ በሚራክል ዳግም ልደት ተዚህ ተሐጉስካ ሕዋቴ ወይለይ ማለዳ ናይ ኢንተርቴይን ባምቡላ ዲ ይድብል እግዚአብሔር ይወሉ ናይ መዘናግዕ ባምቡላ ዲ አተሲየ ሕጉሶም ከዝሉሎም ከዘምሮም ሕዋቴ
እግዚአብሔር ኣብ ህይወትና ዝገበሮ ንኹሉ እዋን የዝብለኩም ከማንም ግዜ ንላዕሊ ኣብዚ ሕጂ እዋን ሮሚ ክጽናዕ ከለኹ ብዛዕባ ምድሓነ ይሕጎስ ኣለኹ ኣቶም ኣሕዋተይ ኣብኡ ዝተገልጸ ሃብቲ ረኺበዮ ዘለኹ ብክርስቶስ መንፈሳዊ ሃብቲ እኮ ማለያ ይብሉን ኩሉ ኣብ ምድሪ ዘሎ ጠፋእ እዩ እዚ ብክርስቶስ ኢየሱስ ረኺበዮ ዘለኹ ግና ንዘለዓለም ውሑስ እዩ ስለዚ ወንጌል ንምድሓን ሓይሊ ስለዚ بوانجيل انتهى يقبرنا له كم تتصحف تصادق ناب امنتي نبر زبل اتي صدقي املاح كاب امنت ناب امنت بوؤو يقهادي ودي امنه امين ስለዚህ ወንጌል ትውጃዊ ወንጌል ተማለያ ዘይብሉ ኃይሊ ይግለጸሉ በወንጌል እምነት ይዓቢ ጽድቅ ድማ ይፈሪ እግዚአብሔር ይመስገን እቲ ጽድቅ አምላክሲ ካብ እምነት ናብ እምነት ቡ ይጋሃዲ በእምነት ምስአተና ጽድቂ ሓንሳ ይዝውሃበና እምነት ግና ቀጻሊ አሜን ጽድቂ ስፖንታኒየስ ሓንሳ ንሐዋሩን ትረኽቦይ አሜን ጎደሎ ዘይብሉ ይኻት ጽድቂ ናይ መን እዩ ጽድቅ አምላክ ኢሎም ምሳል ናይ አምላክ ጽድቂ እዩ እስኻ ተጥሪዮ ጽድቂ ይኮነን እግዚአብሔር ሲ ኣብ መስቀል ምስ ክርስቶስ ይላወጠካ ክርስቶስ ናትካ ኩነኔ ይወስድ ንስኻ ኻኒ እቲ ክርስቶስ ኢየሱስ ብህይወቱ ንኹሉ ሕጊ ፈጺሙ ዘጥረዮ ጽድቂ ይሕሰበልካ ክርስቶስ ጻድቅ ክነሱ ኃጢአት ዘይገበረ ክነሱ ግና ኃጢአትካ ስለ ዝተሰከመ ኣብ መስቀል ከም ኃጢአተኛ ኮይኑ ይኹነን ንስኻ ሓንቲ ግብሪ ጽድቂ ከይገበርካ ኃጢአተኛ ክነስኻ እቲ ናይ ክርስቶስ ኢየሱስ ጽድቂ ይሕሰበልካ እዚ ጽድቂ እዚ ጎደሎ ይብሉን ሙሉእ እዩ አሜን ዶ እግዚአብሔር ይባረክ በመሕንኳልካ አይተጉድሎ በመግባርካ አይትምላሉ ታይለ በመዕንቃፍካ ነጽድቅ እዚ አይተጉድሎ ምክንያቱ ክርስቶስ ከበካ ኸሎ ጽድቅ እዚ ሙሉ ጽድቂ ሙሉ ጎደሎ ዘይብሉ ምክንያቱ ኢየሱስ ኣብ መስቀል ክስቀል እንከሎ ንኃጢአትካ ከይጉደለ ይወስዶ ሰረለኹ ንኃጢአትካ ከይጉደለ ስለዚ ወሰዶ ዝተረፈካ ነገር ንስኻቱ ምልኦ ነገር ስለዘየለ እግዚአብሔር ይመስገን እቲ ጽድቅ ክዋሃበካ ኸሎ ኣይጎድልን እዩ ንስኻቱ ምላኣሉ ኸይብልካ ነቲ ጽድቅ ረኺብካዮ ዘለኻ ኢንጆይ ጌርካዮ ምንባር እግዚአብሔር ይመስገን አሜን እቲ ጽድቂ ስፖንታኒየስ ሓንሳ እትረኽቦ ይትቕበሎ እግዚአብሔር ይባረክ በቲ ጽድቅ ግና ሃሌሉያ ካብ እምነት ናብ እምነት ካብ እምነት ናብ እምነት እግዚአብሔር ይባረክ አሜን ሐዋርያ ጳውሎስ እንሰብ ገላትያ እንታይ ኢሎም ብጸጋ ጀሚርኩም ሲ ብስጋ ትውዱ አቶም ዓያሹ ሰብ ገላትያ ኢሎም ብመንፈስ ጀሚርኩም ሲ ብስጋ ትውዱ ትደልዩ ኣለኹም ብጸጋ ጀሚርኩም ሲ ብሕግ ትውዱ ትደልዩ ኣለኹም ብጸጋ ምባሉ በእምነት ያይኮነ እንዲዩ بحق مودعه كاب امنت موصايو اذا بزعب امنت كنزاربو لينا እግዚአብሔር ይመስገን ጻድቅ ግን እግዚአብሔር ይመስገን كاب امنت ናብ امنت ይዝነብር እስከም ሳይበል كاب امنت ናብ امنت አሜን ሃሌሉያ ሓንሳ በእምነት መስዓተና ናብ امنت امنت እንታያ امنت መለኮታዊት ካብ ሰብ አይኮነትን በሐሳሰባቱን ትህነጽ አይኮነትን امنت አምላካዊት እግዚአብሔር ዱብ ብለልካ مساعد لهم دوب قال مرققات متك قالوا دير ايوه مرأي قالوا زيستو على الوقت استوعب جمر امنت قلنا تسفاز قبروا نقر رقص مقبال مش حكي رقص النتي متكا رقص النت كم زد حن كان نسخه هاليلويا امين كاب امنت ناب امنت كتكيدين كلها نسخه خم تسعر بهوت نحاتات كم تسعر هاليلويا مرققات يمتك እግዚአብሔር ይባረክ አሜን በኃጢአት ተሸኒፍካ ቦል ናይ ወልፉ እሱር አይትኸውንኻ ሰደለኹም ንኃጢአት ክስዕሩን እንታይ ተድልየካ እምነት ተድልየካ እግዚአብሔር ይመስገን ስለዚህ እቲ ጽድቅና ሓንሳ እዩ ካብ እምነት ናብ እምነት ምዕባይ ግና ናይ ኩሉ መዓልቲ ህይወትና እዩ አሜን ምእዛዝ በእምነት እዩ እምነት እንተዘየለ ምእዛዝ ክመጽእ አይክእልን ስለዚህ ተገላቢጦሽ አይንግበሮ ብርኻት ሕዋቴ ከእዘዞ አይትበሉ እግዚአብሔር ንዘይ ምእማኔ ደግፎ እምነቴ ይወስኽ እምነቴ ይነጽ እዚያ ስለዚ ፈለጠ ሰይጣን ቀዳሜቲ ልዕሊት ጸጋ ኣብ ህይወትካ ደሎ ልዕሊት ቅባት ኣብ ህይወትካ ደሎ ቀዳሜቲ ኸጥፋ ዝደል እንታይ እምነት
نو سيطان كم سرنا كحكم تمني أنا قنا أمنت كحيت أف من تخان تجوركو تسلخو تسلخهم لعلو خلو أمنت كم حلاوي أمين ده حواتي بمنفس جميركم انت بس قال لهم انت بتسقى جميركم أب حقي هلهم تسقي هلهم هذه حنت مفتوحة زي أمنت أمين زي ما زياد كن مهرنا زي أبهر يبارككم نصلينا زي وسيلوا لكم كم زلوا خرج عني كم زلنا يحفكن بلينا زي أبهر يبارك أمين هاليلويا هاليلويا اسكن نصلينا زي أبهر يبارك أتأنكم مس كريستوس يسوع تطابقنا أن تحبرنا مس منفساو عالم تطابقنا أن تحبرنا أمنته واتي كابت منفساو عالمنا أملاخ نجزابير بركات فسسن كو حزن أمنت أتأنكم محلال في التبو أمنته أتدلدل أمنته نتمنفساو عالم كتشبطو سلز زمر كاكونا نحواته بأمنتك الزمر كل حياة حواتي تاسبيت تذكرواهم يسوس كيف لا تقوم كله بدحري ومت أزفر كرانو زتنكيت حيلي خابو وتيو نعان تاي قبرة أحويوه أمنت أبزلو حيلنا يكزي أبير ألو أمنتن حيلن جسما معلم أين نات أقونيهم أمنتن منفس قدوسن تسانيم يمزخدو أزيم زفقرو يا من زي ما يدقفوس كنبال እግዚአብሔር ይባረክ بقال يحطودو نقالونا بقال شقردو نساقالونا حمام كون خيلي حواتي زي تملس حطو ناي لبهم كون خيلي ريليشنال صقم كون خيلي ناي زمدنا صقم كون خيلي ኢየሱስ መጪኡ ከጥዕሎ ይኽእል እዩ ኢየሱስ ኣብ ህይወትኩም ክመጽእ ይኽእል እዩ ኢየሱስ ኣብ ሓዳርኩም ክመጽእ ይኽእል እዩ ኢየሱስ ኣብ ሓዳርኩም ክመጽእ ይኽእል እዩ ኢየሱስ ንምጥዓይ ኣብ ስጋኹም ይመጽእ እዩ ሃሌሉያ ሃሌሉያ هاليلويا يا حاتيكم زخبلن كله سقيلو بسمع ززارو يكونكم زطعمكو ولني هاليلويا هاليلويا يسوع زطعمن لوني سلسته ورحي اول شركوفي للو ابزنبركو فصم فوسي ذهبن غويتا هاليلويا فصم فوسي اتنسيو سبز غبرن غويتا نموت زتفردكو سب هاليلويا እግዚአብሔር ግን ሃሌሉያ ንኽብረይ ኢሉ ዝጨከነለይ ዋው ረባዲ ገሃላላ ባጋያ ሪያማን ተሆሎሎ በጎሽያ ከጥዕየካ ይኽእል ሃሌሉያ ከውሰካ ይኽእል ሃሌሉያ ኦ አሜን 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 ኢየሱስ ተቀበለ ሃሌሉያ ተቀበሉ አሜን ربادي كهانا نمايا مهردي ينني مشهدو هاليلويا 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 Labas, kata labas, şerabas, verdila maşallah. Riba basa tura, şibara badina maskot verdila labas kelam. İyesus, rabas şalarala. Ciya barrobas, rumay labas satan labas şurure verdila labas.
ምሕረትካ እንዲበዝሑለይ ምሕረትካ ድልኽምላልስ ዛዕዛ ጊዜ እዚኣ ብሕይወት ዝመላለሰን ይስናዕ ድግፍካ ጸጋኻ እንዲበዝሑለይ ጸጋኻ ምሕረትካ እንዲበዝሑለይ ምሕረትካ ደው ኢለ ክመላለስ ሳዕዛ ጊዜ እዚኣ ብሕይወት ዝመላለሰን ንዓይ ደግፍካ ጸጋኻ እንዲበዝሑለይ ጸጋኻ ምሕረትካ እንዲበዝሑለይ ምሕረትካ ደው ኢለ ክመላለስ ሳዕዛ ጊዜ እዚኣ ብሕይወት ዝመላለሰን ንዓይ ደግፍካ ጸጋኻ እንዲበዝሑለይ ጸጋኻ ምሕረትካ እንዲበዝሑለይ ምሕረትካ ደው ኢለ ክመላለስ ክሳዕዛ ጊዜ እዚኣ ብሕይወት ዝመላለሰን ንዓይ ደግፍካ ኣይኮነን ብኽእለተይ ብሓይለይ ኣይኮነን ብኽእለተይ ብሓይለይ ጸጋኻ እምበር በዚሑለይ ኣምላኸይ ብሕይወት ዘመላልሰኒ ስወ ምሕረትካ ይወይ ጸጋኻ እንዲበዝሑለይ እስኪ ጸጋ አምላክ ከነድንቆ ኢና እግዚአብሔር ይባረክ ጸጋ አምላክ ከነድንቅ ኢና ምሕረት አምላክ ከነድንቅ ኢና ብሕይወት ዘመላለሰና አቤቱ ግን ሁሉ ዝገበረና ሕጁን ድጋፍ ዝሃበና ሩቅ ናፋቃዳ ሕዋቴ ጳውሎስ ይብል ኣነ ዝቐዳማዮ ሓጣ ከድሕን ወዲ አምላክ ኢየሱስ ተገሊጹ ጸጋ አምላክ ኣይመና ምሕረትካ እንዲበዝሑለይ ጸጋኻ እንዲበዝሑለይ ደው ኢለ ክመላለስ ሳዕዛ ጊዜ እዚኣ ሕይወት ዘመላልሰኒ ስምዓይ ተገፍታ ጸጋኻ እንዲበዝሑለይ ጸጋኻ ምሕረትካ እንዲበዝሑለይ ምሕረትካ ደው ኢለ ክመላለስ ሳዕዛ ጊዜ እዚኣ ሕይወት ዘመላልሰኒ ስምዓይ ተገፍታ ጸጋኻ እንዲበዝሑለይ እንዲበዝሑለይ ደው ኢለ ክመላለስ ሳዕዛ ጊዜ እዚኣ ሕይወት ዘመላልሰኒ ስምዓይ ተገፍታ ጸጋኻ እንዲበዝሑለይ ጸጋኻ ምሕረትካ እንዲበዝሑለይ ምሕረትካ ደው ኢለ ክመላለስ ሳዕዛ ጊዜ እዚኣ ሕይወት ዘመላልሰኒ ስምዓይ ተገፍታ ጸጋኻ እንዲበዝሑለይ እስኪ ብጸጋ አምላክ ተመክሑ ብጸጋ አምላክ ተመክሑ ኣብ ገዛኹም ዘለኹም ጸጋ አምላክ ኣድንቑ ሕይወት ዘመላልሰና ኣብ ቤቱ
ዘንብረና ወዕስነትና ጸጋ እግዚአብሔር አምላኽ ተገሊጽዩ ንኹሉ ሰብ ድማ ምድሓን ኣምፅኡ ኣቃረበ ዲያቦ ዳባዳ ጸጋኻንዲ በዝሖለይ ጸጋኻንዲ በዝሖለይ ደዊለ ክመላለስ ጻዕዳ ጊዜ እዚኣ ሕይወት ዘመላልሰኒ ስዓይ ጸጋኻ እንዲ በዝሖለይ ምሕረትካ እንዲ በዝሖለይ ምሕረትካ ደዊለ ክመላለስ ሕይወት ዘመላልሰኒ ስዓይ ሃሌሉያ እስኪ እግዚአብሔር አመስግኑ እግዚአብሔር ይባረክ በእልልታ ተጣቃይት ባርሆ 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 ጸጋ አምላኽ ሕጁን አድንቆ ጸጋ አምላኽ አድንቆ ጸጋ አምላኽ ተደነቁ ብምሕረት አምላኽ ተደነቁ ብምድሓን አምላኽ ተደነቁ ሃሌሉያ እቲ ምድሓን አምላኽ ብጸጋ አምላኽ ራካዶ ሻካዲያቦ ሳናራባዲያና ማስካ ወባዳባጋ ሳዲያቦ ረበዲያና ማስካ ሃሌሉያ ሃሌሉያ ንዝኣምን ዘበለ ኩሉ ኃይለ አምላኽ ወንጌል እንታይ ኢሉ ኃይለ አምላኽ ንምድሓን እግዚአብሔር ይባረኽ በዚ ምድሓን እዚ እግዚአብሔር ከድሕነና ስለ ዝፈጥሮ ኢሎ ናይ ሓጥኣን ዋና ናይ ሓጥኣን ዋና ቀዳማይ ዝነበረ ካብ ድሓን እዚ ወንጌል እዚ ንእሱ ወከፍና ኸድሕን ብቕዓት ኣሎ ኣሕዋት ዘድሕን ብቕዓት ኣሎ ሎሚ እውን እዚ ወንጌል እዚ ኣይደኸመን እዚ ሓይሊ እዚ ኣይደኸመን ኢየሱስ ጐይታይ ስለዚ ብጐይታ እስኪ ተመክሑ ምናልባት ንመጀመርያ ጊዜ ዝመፅኹም ሰባት ተሃሊኹም እዚ ጐይታ እዚ ኣብ ህይወተይ ክሾሞ ደልየ ወላ እውን ብኢንተርኔት ትከታተሉ ብፌስቡክ ይኹን በዚ ብዙም ትከታተሉ ዘለኹም ሰባት ህይወትኩም ንጐይታ ዘይሃብኩም ድሕር ኣለኹም ከምኡውን ብዩቱብ ትከታተሉ ዘለኹም ሰባት ሎሚ ጸጋ አምላኽ ተገሊጹ እዩ ንኹሉ ሰብ ድማ ምድሓን ኣምፅኡ እዚ ጸጋ እዚ ኸዓ ብእምነት ብጐይታ ብኢየሱስ ስም ብምእማን ብርግጽ ንዝኣምን ዘበለ ኩሉ ኃይለ አምላኽ ወንጌል ኃይለ አምላኽ ንምንታይ እዩ ንምድሓን እዩ ሎሚ እውን ብርግጽ ንምድሓን ዝግለጽ ኃይሊ ኣሎ ወንጌል ንምድሓን ዝግለጽ ኃይሊ ኣሎ ኣብ ወንጌል ስለዚ እስኪ ብእምነት ሎሚ ዓንቲ ኣብ ቦታኹም ዘለኹም ብእምነት ክንጽልየልኩም ደሊ እግዚአብሔር ይባረኽ ስለዚ ኣነ ንጐይታ ክቕበል ደልየ ህይወተይ ክህብ ደልየ ብርግጽ በዚ ወንጌል እዚ ክድሕን ደልየ ከምልጥ ደልየ ብጐይታ ኣሚነ በቃ ክዓርፍ ደልየ ንዝብል ንዓኻ ብእምነት ክንጽልየልካ ንዓኺ ብእምነት ክንጽልየልኪ ኣብ ቦታኹም ኣብ ቤትኩም ዘለኹም ሓሚምኩም ኣብ ገዛ ተቐሚጥኩም ዘለኹም ሎሚ ዓንቲ ወንጌል ኃይለ አምላኽ ንምድሓን ይሕዋት ወንጌል ንዝኣምን ዘበለ ኩሉ ኃይለ አምላኽ ንምድሓን ኣብ ወንጌል ዝተዓቆረ ኣብ ወንጌል ዝተቐመጠ ኃይሊ ኣሎ በዚ ኃይሊ እዚ እግዚአብሔር ክበጽሓኩም እዩ በዚ ኃይሊ እዚ እግዚአብሔር ክበጽሓኪ እዩ ኣብ ዘለኹም እውን ከምኡ እመን ወስኪ እዳውና ዘርጊሕና እስኪ ጸጋ እግዚአብሔር ነድነቕ ስለ ምድሓንና ነመስግን እግዚአብሔር ኣባና ስለ ዝገለጹ ስለ ለውሃቱ ስለቲ ተማሃርናዮ ስለቲ ዝመጸ ቃል እስኪ ኣመስግኖ እግዚአብሔር ይመስገን ሃሌሉያ ኦ ኢየሱስ ስምካ ይባረኽ ስለዚ ምናልባት ንመጀመርታ ጊዜ ዝመጸኹም ሰባት ጌታ ኢየሱስ ክርስቶስ ክቕበል ደልየ ትብሉ ኣብ ማእከልና ተለኹም ክጽልይ ይፈቱ ወይ ድማ ኣብ ዩቱብ ኣብ ዙም ከም ድማ ምናልባት ኣብ ፌስቡክ ተሓላለፍ ተሎ ብፌስቡክ እውን ኢየሱስ ክርስቶስ ጌታ እዩ ስለዚ እንድሕር ኣለኹም ምናልባት ኢድኩም ንምልክት ሓቡና ከምዚ ምልክት ክበሩ ተደይኮነ ኣብ ፌስቡክ ተኾይኑኻ ሓደ ጽሓፉ ኢየሱስ ጌታ እዩ ኃይለ አምላኽ ንምድሓን እዩ ወንጌል ኃይለ አምላኽ ንምድሓን እዩ በወንጌል ኣይሓፍርን ኢሉ ጳውሎስ ኢየሱስ ጌታ እዩ ምክንያቱ ዘድሓኖ ስለ ዝኾነ ዝለወጦ ስለ ዝኾነ ስለዚ ድማ ንኻልእ ከም ዝልውጥ ኣሚኑ ይዛረብ ነይሩ ጌታ ይባረኽ ስለዚ ወይለ ኢሉ ወንጌል ክንሕደ ይሰብኩ
ምክንያቱ ኣብ ወንጌል ዝተዓቁረ ዝተቐመጠ ሓይሊ ኣምላኽ ንምድሓናሉ ሎማዓንቲ ወገን ኣሕዋቴ እቲ ቀንዲ እቲ ኣውራ ዝኾነ እግዚአብሔር በቃሉ መጽልና ኣሎ ጎይታ ይመስገን ተአውራ ነገር ናይ ነፍስ ጉዳይ ተአውራ ነገር ናይ ምድሓን ነገር እቲ ኣውራ ነገር ናይ መንግስት ኣምላኽ ጉዳይ ኢየሱስ ጎይታ ካብ ገዛ ርእስና ሓሊፍና ንመንግስት ኣምላኽ ክንሓስቦ ኣሕዋቴ እግዚአብሔር ስሙ ይባረክ ስለዚ ምልክት ሓቡንም ክንጽልይና እግዚአብሔር ይመስገን ኣብዚ ተልኹምውን መጀመርያ ዝመጻኹም ኢየሱስ ክርስቶስ ጎይታይ وحلف دم أب زوم نحرر لكم أب يوتيوب نحرر لكم أب فيسبوك تليهم يسوس قويتاي زوم تشفيمكم ترينا هذا لهم أب زوم كا تقلت وشم يسوس تقلت أمو يسوس كريستوس قويتاي كنت لكم يا أجزابير مسكن سلزي فيديو همار إنا أجزابير مسكن نرى يسوس كريستوس قويتاي هاليلويا كاتلوسكي أمسكن وحواتي بتقالسكي بتزمت أيناي كالي براتيكم استفلا سبات يتكس نيرو باستر كابتي روميسي استنكفو نحدا معرف 14 تنكفو يلو نحدا أونج معرف حدا قطر 10 شوعة تزلت تنكفو يلو سلازي نفس وقفنا حواتي زتنكفنا قال ما تقيلنا له برقص استنكفكم قال له نتقال حزو እግዚአብሔር ይመስገን ቡድማ በህይወትኩም አብለው ተህትሪኹም ናልባት አብድኻም ዘለኹም አውድቀት ዘለኹም ብዙሕ በቃ ኣነ ደኺሜ ኣነ ዝክረን የብለይ ካብ ሕጂ በቃ ህይወተይ ከንቱ መንቱ ኮይኑ ትብሉ ተኣሊኹም ሎሚ ግን ሓይሊ ኣምላኽ ንምድሓን ይሕዋቴ ወንጌል ሓይሊ ኣምላኽ ንምድሓን እዩ ሎሚ እውን ብወንጌል ኣይንሓፍርን ኢና ወንጌል የድሕን ይሕዋቴ ወንጌል ይልውጥ ይሕዋቴ እግዚአብሔር ዝተመስገነ ይኹን ስለዚ ብእምነት ክጸልየ ምናልባት መጀመርያ ጊዜ ዝመጽኦም ንስኻትኩም እዚ ጸሎት እዚ ብሓንሳ ኣምሳይ ክትጸልዩ ብሓንሳ ክትጸልዩ እግዚአብሔር ይመስገን ብጸሎት ክመርሓኩም ደሊ እግዚአብሔር ኣምላኽ ይስክበሉ ኣመስግነካ ኣለሁ ጎይታ ኢየሱስ ክርስቶስ ካብ ሰማያት ወሊድካ ካብ ድንግል ማርያም ተወሊድካ ከተድሕነኒ ስለ ዝመጸኻ ኣመስግነካ ኣለሁ ብወንጌል ዝተገልጸ ሓይሊ ስለ ዘሎ ሎሚ ድማ بونجلي أمن الله بقالك يأمن الله قويتا يسوس أملاغين قويتاين إلى يقبلك الله حتى كله يقرب لله بدمك حسبني قويتا يسوس من حتى كم زموتك ما أنت تصدقي كم زتساكا بلبي أميني بآفي ኢየሱስ ክርስቶስ ጎይታ ህይወተዩ ኢለ እመነካለሁ ዓለም አይናትክኔ ሰይጣን አይናትካኔ ኃጢአት አይናትካኔ አነ በፈቃደይ ናይ ጎይታይ ናይ መድኃኒዬ ናይ ኢየሱስ ክርስቶስ ኮይኔ አሜን ክብርና አምላኽ አቡ እግዚአብሔር ይመስገን ክብርና አምላኽ ይሁን ሃሌሉያ እግዚአብሔር ይመስገን ሓደ ነገር እግዚአብሔር ይመስገን ኣብ ገዛኹም ኮይንኩም ተከታተሉ ዘለኹም እግዚአብሔር ብርግጽ ኣብቲ ዘለኹም ቦታ ሎም ማዓንቱን ኃይሎ ገልጽ እግዚአብሔር ኦሙን አምላኽ እግዚአብሔር ይመስገን ክንደይነትኩም ኣብዚ ከም ዝካፈል ድነበርኩ ትፈልጡ ማለሲ በዩቲዩብ ሪኹም እንትፈልጡ በዩቲዩብ ግን ዝገርመኩም በዩቲዩብ ኣብዚ ቦታ ዝግበር ፕሮግራም ሲ ይከታተሉ ነይረ ሰንበት ህዝታት ብልኻ ደሊኻ ተልኩም ነሲ ንሕና ደይ ንፈልጦም ብዙሓት ድሪኡና ገና ኣለዉ ስለዚ ንኣቶም ሎም ማዓንቲ እግዚአብሔር ብሓይሊ እግዚአብሔር ክበጽሖም ኢየሱስ ጎይታይ እግዚአብሔር ዝተመስገነ ይኹን ስለዚ ብርግጽ እዚ ሚድያ እዚ ንብዙሓት ዝበጽሕ ስለ ዝኾነ ብእምነት ሕጂ ከዓ ስለ ዝሓመምኩም ብዝተፈላለየ ኣብ ውሽጥኹም ጭንቀት ተወቃዕኩም ብዝተፈላለየ ሓሳብ ብዝተፈላለየ ልብኹም ተሰበረ ክንጸልየልኩም ኢና بأمنة داونا خنا علينا خلاتنا كنسلينا إخزابير يمسكن أببيتكم نا إخزابير كبر تصوعوا نا إخزابير حيل تصوعوا حتصير صلوات يختصلي إخزابير يمسكن سلست شدشت برنامجات علينا أب شدشت برنامج إخزابير بتسقوها قلقلنا سلزي بأمنة تسكي بلس هنسلي حج إخزابير يمسكن حيل أملاك قلت أوشتهم بحيل أملاك وشتهم كتنكف بحيل أملاك وشتهم كتنكف لما أنتي بشم يسوع كريستوس أب عرات دك يسوع الله يتس بيسوع كريستوس
أملاخي حوي كمسكر كله سمعكم واللهم باسترناهم حج خزارب كله أستوعلكم اللي تهونكم بونجلي حفرنيلو مخنياتو بارالايز نزنبرنا عيا تنسيني زاربكم دلهم يلوك እግዚአብሔር ይባረክ ስለዚህ ፓራላይዝ ከተስዝغل ኃይል ለዎ زحامه ከተስዝغل ኃይል ለዎ ዝሞተ ከተስዝغل ኃይል ለዎ ሎም አንተ ያብይወት ካስተበላሽው ነገር ከቀይር ዝغل ኃይል ለዎ አብ ሐዳር ካስተበላሽው ነገር ክልውጥ ዝغل ኃይል ለዎ አብ ጥዕና ካስተበላሽው ነገር ክልውጥ ኃይል ለዎ قتلوا بشم يسوس كنحلو بشم يسوس كنحوسكي كنحو بهيوتكم زخونه يكون صلمات او سرح نا اغاننت حيلي نا حمام حيلي نا چنقت حيلي نا حمام حيلي اب بيتسب زلو اب حدار دلو زخونه يكون زي مسمع زي مقببال لو مبوص اغ املاح يغفف بونجل املاح يغفف وانجل كبحال كلو اب بيتكم برهان اتيل حواتي اب بيتكم برهان مصيلو وانجل برهانيو وانجل برهانيو وانجل برهانيو وانجل برهانيو اب صلمات برهان يبرح زبله وانجل يحواتي اب صلمات برهان يبرح صلمات دما اي حزن زتبهله وانجليو لما انتي اب بيتو برهان يكون قويتا اب بيتهم برهان يكون بزي بإنترنت زكاتاتو زلو بيوتيوب زكاتاتو زلو بزوم زكاتاتو زلو بفيسبوك زكاتاتو زلو ابزون زلو حواتي لو مغزيابير بمنفس كاتنكف نسخا ري بايدا غاشوكو ريدينا ماسا قتلوا حيل املا هست انا غدو ماكرابادي انا ماسوندو ربيديا ليكراباديا نزامن زبله كله حيل املاخ نمدحانيو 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 نزامن زبله كله قتلوا بلو نزامن زبله كله حيل املاخ نمدحانيو نزامن زبله كله حيل املاخ نمدحاني بلو نزامن زبله كله حيل املاخ نمدحانيو نزامن زبله كله حيل املاخ نمدحانيو نزامن زبله كله حيل املاخ نمدحانيو بشم يسوس حيل املاخ يتوب بيتكم بشم يسوس حيل املاخ يتوب بيتكم بشم يسوس حيل املاخ يتوب هيوتكم بشم يسوس حيل املاخ روي ماكراباديا انا ماغاسودورو لبوشارا لاباديا ريمانا ماسونترولينا ماسوندورو لبيدا اونجل زل حيل املاخ اببيتيتو اونجل زل حيل املاخ اببيتيتو اونجل زل حيل برهان بيسوس ما اببيتيتو اونجل زل حيل املاخ اببيتيتو اونجل زل حيل املاخ ابي هيوت نفس وقف يتو لما انت እግዚአብሔር ነጻነት ነውጃለና ነፈውስ ንጽልያሉና አቦን ሰላም ንጽልያሉና አበቤቱ ዘሎ አባ ጸበባ ሎም አንተ በሽም ኢየሱስ ይልዓል በሽም ኢየሱስ ይገፈፍ ጸልማት ቤት ይገፈፋሉ ጸልማት ቤት ካይገፈፋሉ ጸልማት ቤት ይገፈፋሉ ጸልማት ቤት ካይገፈፋሉ አብጣና ጋዝ ተሰርሐ زخون يكون ጸልማት ዝተቀመጠ لما انت بشم يسوس يقلعل بشم يسوس يلعل بقويت ابي يسوس بالله يباكارا باديانا ماسكه عقم زسانكم حيل زسانكم لما انت بشم يسوس يسبر لما انت بشم يسوس يسبر لما انت بشم يسوس يسبر قتلوا شفر صدر መንፈስ ቅዱስ አበቤቱ አሉስ ለጽህ አላህ በአልካ ጎይታ ሃሌሉያ ወንጌል ወዳ ሃሌሉያ ኢየሱስ ወንጌል ወዳ አምላክ ለማንተ አበቤቱ ኃይልህ አገለጽ መንፈስ ቅዱስ ሊፓራባሽን ለበዲያና ወራባዲያና ማክላር ባዲያና ማስኪ ባዶና ማክራባዳና ማስክ አበርታን በሉ حواتي برتعن تدلي أبرتعن بلو سوداكم أتنسى أن بلو
حيل السعنكم حيل غنا نبلو سلام سعنكم سلام كهبن نبلو حج እግዚአብሔር حتتو حواتي أبيتكم تدليو نجر حتتو እግዚአብሔር أملاخ بتصقو خبارهنا أب وانجل زتعقره أب وانجل زتسجود حيل الله إذا حيل زلهم عنتو بشم يسوس كرخبوكم بشم يسوس نابيتكم أتيو تسلماتكم كبريو أب تسلماتنا እግዚአብሔር زبر أملاخ أب تسلمات برهان يبرح زبل نسو أملاخ يبلغ الأملاخ أب تسلماتنا برهان زبر وانجليو أما أنت تسأل الله قويته بحمام زساقي استفل عليه زجن نقر أمرهم زتهرمه لبهم زدخمن زتسبرن قويته حجب صح حجب صح قويته منفس كدوس مسبرتي وشت أوي لبي مسبرتي وشت أوي لبي قوهيز مل أسبي زري بمنفسي لما أنت قلنا زقوهيز زيابير بمنفس أملاك كل على كله كي تفلت أني نفسي أب كبر سرق الله هزبي أقمت أتن خمزبل لوم عنتي بمنفسي يرئي الله نايبو زحات سبات سلمات كقفف كله ستة سبر لبغت أكان كله بقوهي تمليو زنبر لبي بدنقت كنك زيابير بحاقوس كما لو هول إزري زيابير يمسكن لومي بإيسوس سما بهيوت كبرهان كبرك زيابير فتيلو أبيوت كبرهان كبرك زيابير فتيلو أبيوت كبرهان كبرك زيابير فتيلو أبتس ألمات برهان يبرهز بلا نسيو أبتس ألمات برهان يبرهز بلا نسيو أريكا تبلاشيو هيوتي تبلاشيو حداري تبلاشيو نابراي تبلاشيو تبلو زلهم زيابير حداركم زفوس يسوس أمونيو هاللويا أمان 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 نوترح زيابير يغاليو نسو قويتا يسوس شيبا كرابادونا مسود مدر بدا نفسي تلملم مغير لو كان يو نايغي وتي ترقوم مدر بدا نفسي تلملم مغير لو كان يو نايغي وتي ترقوم انسانات كان يو اسكبلو بلو تلقى مساي كله دحاليو سموت نكر تنفاسي سكعيو تلقى مساي كله دحاليو اي فلتنيو مليو قدلو تلقى مساي كله دحاليو اي فلتنيو مليو قدلو كانديو نفسي تقابا سلسند نفسي واترك سدليكا تيتنايقت كانديو نفسي تقابا سلسند نفسي واترك سدليكا أمدر بدا بلو أمدر بدا نفسي تلملم مهلا كايو نايهي واتي ترقوم مدر بدا نفسي تلملم مهلا كايون اي وتي ترقوم تلو خمساي كل دهانيو سموت نكر هيوتي زريو تلو خمساي كل دهانيو سموت نكر تنفاسي زكويو زبلو مذيع لا يوزبلو جلبي بني زبلو تمررني زبلو مسايك توكلخا مسايك تكون بخبري نسخا مسايك توكلخا مسايك تكون بخبري نسخا أمدر بدا نفسي تلملم مثل لو كان يونايكي وتي ترقوم أمدر بدا نفسي تلملم مثل لو كان
ዝሞተ ነገር ትንፋስ ይሰግር ተለኻ ምሳይ ኩሉ ደሃንዩ ዝሞተ ነገር ሕይወት ይዘርዩ ኣብ ምድረ በዳ ነፍሰይ ትለምልም ኢየሱስ ጎይታዩ ኢየሱስ ጎይታዩ ኢየሱስ ጎይታዩ ኢየሱስ ጎይታዩ ትለምልም መላውካዩ ናይ ሕይወተይ ትርጉም ተለኻ ምሳይ ኩሉ ደሃንዩ ዝሞተ ነገር ትንፋስ ይሰግር ተለኻ ምሳይ ኩሉ ደሃንዩ ዝሞተ ነገር ኢየሱስ ጎይታዩ ንዝለሉኻ ሰናይ ንዝእመኑኻ ሰናይ እቶም ዝደልዩኻ ሰናይ ንዝእመኑኻ ሰናይ ንዝጽበዩኻ ሰናይ ንዝወከሉኻ ሰናይ ነቶም ዝደልዩኻ ሰናይ ንዝእመኑኻ ሰናይ ንዝጽበዩኻ ሰናይ ንዝወከሉኻ ሰናይ ነቶም ዝደልዩኻ ሰናይ ንዝጽበዩኻ ኣብገዛዘለኹም ስለሉ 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 ንክብሪ ኣምላኽ ምስጋና ኣቕርበሉ ሸፋቀረበዳ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ንዝወከሉኻ ሰናይ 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 ኢኻ ንዓይ ሰናይ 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 ኢኻ ንዓይ ኩሉኻ ምሳይ ኩሉ ደዓንዩ ኣይፍለጠንን እዩ መሊኡ ጎዲሉ ምሳይ ተለኻ ኩሉ ደዓንዩ ኣይፍለጠንን እዩ መሊኡ ጎዲሉ ትርኢት ናይ ገጽካ እንድዩ ነፍሰይ ክብሪ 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 ኣቦ ትደልካ ትርኢት ናይ ገጽካ እንድዩ ነፍሰይ ጽጋባ ስለሲ እንድልካይ ወትር ትደልካ ትርኢት ናይ ገጽካ እንድዩ ነፍሰይ ጽጋባ ስለሲ أتتزل زلخ سماوي كبرك نبيت كبرهان آتي برهان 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 هاليلويا سناي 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 ሰናይ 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 ኢኻ ንዓይ ሰናይ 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 ኢኻ ንዓይ ኤደን ኤደን ድብል ኣብዚ ዙም ዙም ኤደን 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 እግዚአብሔር ብርሃን ኣኪሎ ናብ ቤት ናይ ብርሃን ዘመን ናይ ብርሃን ዓመት እግዚአብሔር ይመስገን ርሑቕ ስለ ዝፈርሐክዮ ብዜና ኸናውፀኪ ንዝመፀ ናይ ፀላእ ሓሳብ እግዚአብሔር ሰቢርልክዩ ንብዓትክ ተደሪትዩ ታሪኽክ ተሓዲስ ይብለክ ኣሎ ኤደን ውሰድዮም ሽም ኢየሱስ ሰናይ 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 ኢኻ ንዓይ ሰናይ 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 ኢኻ ንዓይ ሰናይ ወይ ሰናይ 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 ኢኻ ንዓይ ኣብ ምድረ በዳ ነፍሰይ ትለምልም ምህላኻዩ ናይ ሕይወተይ ትርጉም ኣብ ምድረ በዳ ነፍሰይ ትለምልም ምህላኻዩ ናይ ሕይወተይ ትርጉም ተለኻ ምሳይ ኩሉ ደሃልዩ ዝሞተ ነገር ሕይወት ክሰብዩ ተለኻ ምሳይ ኩሉ ደሃልዩ ዝሞተ ነገር ሕይወት ይዘርእ ኢየሱስ ነቶም ዝደልዩኻ ሰናይ
ንዝጽበዩኻ ሰናይ ንዝእመኑኻ ሰናይ ንዝውከሉኻ ሰናይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ንዝውከሉኻ ሰናይ ኢየሱስ ክርስቶስ ጐይታይ ሃሌሉያ እስኪ በእልልታ ብጣዕሚ ባርኾ እግዚአብሔር ይመስገን ክብሪ ነዛ አምላክ እስኪ በእልልታ እግዚአብሔር ዝተመስገነ ይሁን ዘይሕፍር አምላክ የስ እቶም ጠዓው ማለት ፍርሑ ሃሌሉያ ሃይ ኢየሱስ ጐይታይ ሰናይ ንዓኺ ሰናይ ንዓኻ በልዎ ምክንያቱ በወንጌል ዝግለጽ ኃይለ አምላክ በሕይወትኩም ኣሎ እግዚአብሔር ይመስገን ታሪክካ ክቅየር እግዚአብሔር ጠሚትካ እዩ እግዚአብሔር ታሪክካ ክልውጥ እዩ አሜን እግዚአብሔር ክልውጥ እዩ አታሰባይ አሜን ሄኖክ ደኻ ስለዚህ እግዚአብሔር ታሪክካ ክቅይሮ እዩ ነገርካ ከጽብቆ እዩ ካብ ሞት እግዚአብሔር አውጪካ ዘሎ ምክንያቱ ገዝ ዓጺው ከዓብጠካ ንዝደሊ ናይ ጽልአት አዋጅ እግዚአብሔር ገልቢጥልካ እዩ ሓድሽ ታሪክ ግን ናብ ቤትካ ከእቱ ምክንያቱ ሞት ጥራሕ ትምነየሉ ዝነበረ አዋርሕ እዩ ዝሓለፈ እግዚአብሔር ግን ካብ ናይ ሞት መንገዲ አውጪህ ይብላሎ ህይወቱ ከለምልሞ ይብለንሎ ኢየሱስ ጐይታይ ታሪክካ ክሕደስ እዩ ንብዓትካ ተደሪዙ ንብዓተይ ደሪስካ አጆኻ ትብለኒ ከይደክም ክሕለል ብኢደይ ትሕዘኒ በትርኻን ምርኩስካን የጸናንዓኒ ንስኻ ምሳይኻ እንታይ ከይትበኒ ልብሲ ክዝምረልካ ናይ ሞት አዋጅ ካብ ልዕልዮ ክግልበጥ ከሎ እየ ዝርዮ ካብ ህይወቱ ይገልበጥ ካብ ህይወቱ ይገልበጥ ካብ ህይወቱ ይገልበጥ ብሽም ኢየሱስ ናይ ጸልማት አዋጅ ግልብጥ ኣለኹ እግዚአብሔር አምላክ ህይወቱ ዝልውጥ ናይ እግዚአብሔር ኃይሊ ሕጂ ይርከቦ ህይወቱ ዝልውጥ ናይ እግዚአብሔር ኃይሊ ዘርግሓዮ እዳውካ ኃይሊ አምላክ ይርከብካ ብጎይታ ብኢየሱስ ክርስቶስ ናይ ሰብዝ ታሪክ እግዚአብሔር ይቀየር ናይ ታሪክ እግዚአብሔር ናይ ሰብዝ ታሪክ ይቀየር ናይ ሞት አዋጅ ግልብጥ ኣለኹ ናይ ድግምት አዋጅ ግልብጥ ኣለኹ ናይ መስተፋቅር አዋጅ ግልብጥ ኣለኹ በኢየሱስ ስም ናይ ኃጢአት አዋጅ ግልብጥ ኣለኹ በኢየሱስ ስም ወዲቁ ራእይዎ ኣብ ህይወቱ ብሕልፊ ድማ ዘርሞ ክገብሮ ኢሉ ዝተሰርሐ ናይ መርገም መንፈስ የዝርኢ ናይ መስተፋቅር አሰራርሓ ሎማ ሓንቲ ግን እግዚአብሔር ካብ ህይወትካ ገልቢጡ ኣሎ ይገልበጥ በኢየሱስ ስም ይገልበጥ በኢየሱስ ስም ቀጥሉ ሓው መንፈስ ቅዱስ በሉ አይቀርበኩም እኔ እግዚአብሔር አምላክ ኣብ ህይወቱ ግን ናይ ኃይል መንፈስ ሕጂ አእምሮ ዘፍዝስ አእምሮ ዝቆጻጸር ለይቲ ዝጽዓዓኖ ናይ ሞት አዋጅ ዝእውጀሉ ሎም አንተ ግን ግልብጥ ኣለኹ ይገልበጥ ብሽም ኢየሱስ ይገልበጥ ብሽም ኢየሱስ ቀጥሉ አበቤትኩም ዘጨንቆኩም ነገር ሕጂ እግዚአብሔር ክሰብሮ እዩ አበቤትኩም ዘጨንቆኩም ነገር ናብ ሓዳሩ ዝኣተወ ዘባስ ብሕልፊ ድማ ዝሓለፈ 3 ወርሒ ክቐትሎ እዩ ዝደሊ ዝነበረ በኢየሱስ ስም ሎም አንተ ግን እግዚአብሔር ሰቢርዎ ክን በኢየሱስ ስም ካብ ህይወቱ ካብ ህይወቱ ፋይሮ ፈልጎስ ናይ እግዚአብሔር ሓዊ ሕጂ ይርከቦ ፈጺሙ መፍትሕ ኣብ ልዕሊ የስ የቶ ቀጥሉ ሓው በሉ ኣብ ህይወትኩም ክዓርፍ ከሎ ትሪእዎ ኣብ ህይወትኩም ናይ እግዚአብሔር ሓዊ ታሪኹ ዝልውጥ ናይ እግዚአብሔር ሓዊ ህይወቱ ዝልውጥ ናይ እግዚአብሔር ሓዊ ከይተርየኒ ሻካ ፓካ ራሳ ዲያቦራ ፓወር ፈልጎስ ናይ እግዚአብሔር ሓዊ ሕጂ ኣብ ርእሱ ዝተገብረ ድቃስ ዘስእኖ ብሕልሚ ዝሓንቆ ብሕልሚ ዝዋጎ ሎማ ዓንቲ ናይ ክፍኣት አዋጅ ግልብጥ ኣለኹ ከልካብ ህይወቱ ናብ ዝግበሮሙ ኾደ ባካራ ባድያና ማጋስ ሶሎሮሎ ባድያና ማስክ ንብዓተይ ደሪስካ አጆኻ ትብለኒ ከይደክም ክሕለል ብኢደይ ትሕዘኒ ፓወር መትርኻን ምርኩስካን የጸናንዓ حز حوي تزمرلك مركم صبر له نايموت اواج صبرون لو معتها كل قبيوت
ኩሉ ፈቲኻ ከቃቢዮት ፍጹም ነፃነት ይታወጅ ውጣ አብዮት ልበይ ውጣ አብዮት መርገም ሰብር ቀጠለውያ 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 ውጣ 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 መርገም ሬስ ስበርዎ መርገም የዝሪ መርገም ካብ ዘርኢ ዝመጽእ ካብ ቤተሰብ ዝመጽእ ህይወቱ ከመሳዕል ዝደሊ ርእሱ ሓድንቕ ርእሱ ከጠፍእ ክገብሮ ዝደሊ ሎም መዓልቲ ግን ወቂዮ ብሽም የሱስ ይወጋ ውጣ ውጣ كد قتل بعباويات هيوت فنو بعباويات مستفقر يزريو كاب صغرو توسيدو تدغبه ليتي نامت اناتي نابل زفرارحو ودا سلست سعويها بعباويات كبرنا زغويت حسابو تيدريس كأجوات بلني كيدكم كهلل بيديت زني بترخان مركوز كان يتنانعني نسخام سايكا أبيتنيكا أتفلتوني أبزدنا برح جلو تنفاسك حصر دبلك على دي هجين يلا كنت تنفاسك اسقلو دفا بلك ادون يرقالك ما تخلو تقال كورد كلوس حور نيري سلازي تنفاسوس حصر يدبلو نيرو انتي دا خوين اي دبل نيرو حجلو ما في يسعفي معلش يسعفي مشكلة ما في ولوس كእግዚአብሔር ይመስገን ኢየሱስ ክርስቶስ ጎይታይ አሜን አይኑ ክትሪው ይኹም እግዚአብሔር ጽባሕ ተለውጡ ምክንያቱ ምድቃስ አይከልን ይነሩ ያ አይትድቅስና እግዚአብሔር ግን ለው ማን ታሪክ ካቀየር ወይ ተወደቅ ከለህ ተፈልይተካ ዲ ደፊካ ዲ አይተፈለጠካን ኢየሱስ ክርስቶስ ጎይታይ ለዝ ጎይታ ዝኽብራቡ ሃሌሉያ نبعتي دريس كأجوها تبلني كيدكم كهل بيدي تحزني بترخان مركوز كان يتسنى السغام سايخة انت حكي يقولني نفسه كزمر الكامتان كجبل الكامتي ساقنا ويتكامسري قتلوا يركبوا تاقعي يهكوسالو كمتلتو مركز مارك دبي باخا يهكوسالو باخا يهكوسالو باخا يهكوسالو باخا يهكوسالو باخا يهكوسالو صدق فردنا مدري متوكا هو يسفس بزري قلنا بنبلد سعالم نصوص حلافي كباري كل نتري تزمني ساقنا ويتكامسري كل فتنا تزمرك سكيت منك بكاتي ساقنا ويتكامسري كل فتنا كنت مسمر كنت معرف لفي باخاي هركوسالو كنت مسمر كنت معرف لفي باخاي هركوسالو باخاي هركوسالو باخاي هركوسالو باخاي هركوسالو باخاي هركوسالو هاليلويا سينز كويس هذا ابو እግዚአብሔር ይመስገን እስኪ በእልልታ ሃሌሉያ አማከ ያዋ
የብልካ ተወዳዳሪ የብልካ ተመሳሳሪ ኢየሱስ በልታ ኢየሱስ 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 አጋንንቲ ይቅርታቶልካ የለን ከማኻ ሰይጣን ባዕሉ ይቅርታጠልካ የለን ከማኻ አጋንንቲ ይቅርታቶልካ የለን ከማኻ ሰይጣን ባዕሉ ይቅርታጠልካ የለን ከማኻ ኢየሱስ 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 እግረማለኹ አነ እግረማለኹ አነ እግረማለኹ እድነቃለኹ ማእከ ህያዋን ህያሴር ባኸይር አማከ የብልካን ተወዳዳሪ የብልካን ተመሳሳሊ ነገሥታት ትሸልል ነገሥታት ትድር ነነዚህ ጌርካይሎ ዝኸሰር ካየለ አሰርካ ስጋ ደምን ዘይምርመር ብዙሓት መኒኑስ ኢሎም ከይፈለጡሃስ መታኪባቶም ኣሰራሰርካ ኣይምሮ ይበጽሖን ንዘላለም ኣለ ምስትውዓል ፍላታት ኢልካያ ትመርጾ ዘመናት ወራት ክቀያየሩ ኣሱፋን ካሉኻ ኢየሱስ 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 ኣብዚ ብዛዕባ ዝሓው ዝኽእል ከለኹ ኣብ ዩቱብ ኣብ ዙም ድማ ካብ ክልተ ሰባት በልፊ ሓንቲ ስመረት ያሽማ ሓደ ድማ ወዲ ድሪኦ ደለኹ ኤችዲ ጅምር ሽሙ ሃብቶም እዩ መስለኒ ካብ ክልቲኦም ብሕልፊ ድማ ናይ ሞት ኣዋጅ እግዚኣብሔር ክግልብጥ ከሎ ርየሎ ከምዚ በቃ ስቂሉ ዓቕሎም ዘጽብበሎም ካብ ገዝኦም ከይወፁ ዝኣስሮም ኣብ ቤቶም ዘቐመጠ እሱራት ናይ ቤት የዝርኢ እግዚአብሔር አምላክ ግን መፍትሕ አውጅሎም ወንጌል ኃይል አምላክ ንዝአምን ዘበለ ኩሉ ንምድሓን እዩ ሎም ዓንቲ ንምድሓን ዝኸውን ኃይል አምላክ ኣብ ቤትኩም ተጋሂዱሎ ንምድሓን ዝኸውን ኃይል አምላክ ኣብ ቤትኩም ተገሊጹሎ በእምነት ቀጽሉ ትደልዮ ዘበለ ቅድመ አምላክ ሽም ኢየሱስ በትንካፍ ይሁን ይባላ ባራባዳና ማስከራና ባራራና ባሹ ናኻይ ዝምልኽ ናኻይ ዝሰግድ ናኻይ መርሃዊት ናኻይ መርሃዊ አይፎን መርሃዊ አይፎን ቤትካ እናሪኹ ዛ መዝሙር ዚያ መዝሙር ኪያ ስልኻ እናሪኹ ስልጣንካ እናሪኹ ኃይልኻ
الناريخ نعغاي زملخ نعغاي زسقي نعغاي زملخ نعغاي زسقي كبتك الناريخ سلطانك الناريخ حيلخ الناريخ مرهاوي ايفون يسوس نبعتك دري زلكي تحقوسي حقوسك نابيت كمصي سلازلو سقيلو وشتخي كاغوز دل زنبر ناي صلا حيل እግዚአብሔር ሰሚርልኪ اي تفريز بلك ناي وشت يزردالك املاح لك بينغي ايكونك الله زرد اكي امدر بداس غيرو ابزي زبصحكي بينغي ايكونك الله زرد اكي مدر بداس غيرو ابزي زبصحكي تأمن يو ايحبركنيو توكل يو ايرسحكنيو እግዚአብሔርና ቤት ከአትዩ በሰላም ከአውሽ ተመልዩ ወይ አብሕጥዕናኺ ዝኾነ ይኹን ምልክታት እግዚአብሔር አልዒሉ ወይ እዝዶ ትብልዮ ለይቲ ውሽ ተኽድቃስ ከልአክ ዝደሊ ነገር እግዚአብሔር ካብዝ ምሸት ዝጀሚሩ ተላዒሉ ይብለክሎ ብሽም ኢየሱስ ተላዒሉ ብሽም ኢየሱስ እግዚአብሔር ይመስገን አይዛ ሰብዚያ ታሪክ ክቅየር ከለ የዝሪ ከምኡ ድማ ኢቴኑ مساخ زلو قول እግዚአብሔር አምላክ ንኽብሪ ርእየድ ብለክ ኢቴኑ አምሐርኛ ዲኽ ትኽእል ትግርኛ ኢቴኑ ኢየሱስ ጎይታይ ኢየሱስ ጎይታይ ኢየሱስ ጎይታይ አቤትኪዩ ስለዚህ ቆል ዓብድ ሕሪኽ ዘሎ እግዚአብሔር አምላክ ሓዳራ ኣይበልዕን ይልክዩ ኣብ ልዕሊኡ ዝወጅ ዝኾነ ይኹን ናይ ፀላ ኣሰራርሓ ኣይ ክሰርሕን ይበላ ብለና ኣይ ክሰርሕን ይብለክሎ ኣእምሮ ተባረኸይ አእምሮ ተባረኸይ ተዕና ሙሉ እግዚአብሔር ይባረክ ናቤት ክዛአተው ኢየሱስ ክብር ንዑ ይሁን ሃሌሉያ ኢየሱስ ክርስቶስ ጎይታይ ካቤት እግዚአብሔር በስም እግዚአብሔር ንባረኹም አለና አብዚ አብ ዙም ዘለኹም ኮም ደማኒ አብ ፌስቡክ ዘለኹም ኮም ደማ አብ ዩቲዩብ ዘለኹም ኮም ደማ አብዚ ቤት ዘለኹም እግዚአብሔር አምላክ ምሳኹም ይሁ በጎይታ ኢየሱስ ስም ካቤት እግዚአብሔር በስም እግዚአብሔር ንባረኹም አለና እግዚአብሔር ይባረኹምን ይሐልኹምን እግዚአብሔር ገጽ ይብርሃልኩምን ሰላሙ ድማ ይሃብኩም እግዚአብሔር ገጹን አባኹም ይመልስ ሰላሙ ድማ ይሃብኩም ካቤት እግዚአብሔር በስም እግዚአብሔር ንባረኹም አለና ዝኾነ ይኹን ሕማም ምንጭሎም አንተ በስም ኢየሱስ ይድረቅ ዘፍራሃኩም አቦቱ ይትርከቦ ዘሰንበደኩም ዘባህረረኩምን በስም ኢየሱስ ካብዘ ምሸት ጀሚሩ ካብዘ መዓልት ጀሚሩ አቤትኩም አብይወትኩም ከይሰርሕ በስም ኢየሱስ ክልክል ይሃልዎ ጎይታ ህዝብኻ ስለ ዝባረከ ተመስገን እስከነዛ አምላክ ዛ መስገንዎ አሜን ትብልለኺ ቤቲ ቱ ኤቭሪዋን እንዳበልክ ቴክስት ትገብር ደለኺ አሜን ኮይንል ከሎ ንዓኸኻችሁ ቤቲ አሜን ንኹሉ ትብል ደለኺ ያ ባቃሪኻ እዚያ ይትቀደምን ያ አሜን ኢላሕጁ ክብርና አምላኽ ይኹን እግዚአብሔር ምሳይ እስክበሉ እግዚአብሔር ምሳኺ በዓልቲ ብጫ ኢየሱስ ክርስቶስ ብጎይታ ተሐጎሲ ደጊ መብለ ኩለኹ ተሐጎስ እዛ ጥቕስ እዚኣ ኣብ ገዛኸ ተቅዕያ بقويتا تحقوسي دقي مبلغ كله أسخون وصديا نختي خلي تقبره أبقى حدا جزاري خن تنبره ويس كم يخن أبقى جزاخن أبقى جزاخن بقويتا تحقوسي دقي مبلغ له تحقوسه يسوس قويتا إزياد حفت زياد حفا أبيت كان يحقوس من جن مخنياتنا إخزابير كابزحي إخزابير زت مسكن يخون كم دم بتدلخن بتشاف إخزابير يمسكن بقويتا تحقوس وصد ولا لهم عند خلاتنا دين وستازيا بقويتا تحقوس دقي مبلغكم الله بقويتا تحقوسه دليتكم زبلت بتقلوت النمانون مسناي مسكانا أب أملاخ فلت أمبر بقلكوا أي تجنقوا أتخاب كله أي مروز حلف سلام كريستوس كا نلبخم من منفسكم من بكريستوس يسوس تحقبري كجزاي كحلوي سلازة تحليهم عليهم بقويتا تحقوس تبل صحف بقى لو ما أنتوا سودو كبرنا أملاخ يقول لو ما أنت خدك زيها دكاس كادم مفول يكون خمسة يقول بت زف كتوليها سلازة سكرين كيتري
سكرين كيتري الثلاث أربعة معلت سكرين كيتري تخلكي لك الله كبرنا أملاك يخون حراي بقى سلازي خلال ترخات على المستطاع خازلو أبزخات متى تبلع ساتي قال أملاك يصلي لك كل نجار كأجزابير سلام كقبر فتيله يسوع قويتاي بقال لك قايت تجنا أجزابير سلام كمالي وي سلازي بقويتها بهايبلكم يسوع كريستوس قويتاي أنت نحضر صبونيرو جن أجزابير يمسكن قال أملاك ماليو تعرفوا مسئلناي أسكي بقال أملاك بهايبلك تحبوس بلو يسوع قويتاي قال كارخي بيهلو وشترو محقوس بس هذا مال أجزابير يمسكن قويتها بارك باستر أجزابير يمسكن وحكي إذا حقوس قال أملاك أنا ونحزي مسئل الله ده السيم سلازي أنا أيوة أنا باستر يدود مغنيات خدق مية خمسة سلازي خابد دقم حرسو ودو أبولو أتعشقكم يسوع كريستوس قويتا يسكبلو أبرنا أملاخكم بحكي إكسابير يمسكن تعمينا نفتوكم تعمينا نفقكم لك أخمت باستر زبلو نمتسا كلنا أنا حنا ممكن نتصنعنا عينا مزينا أنا حنا ممكن نبارغنا بالتعمية السيء يسوع قويتا يدحر 4 ورحي يدقل قل له تعم غات حقيزه قويتا بارغ حدا عاب أردي بحلفنا يسبزي نزع موزعكم كل التبزبوت هذا دولكم أبزي الزوم أب يوتيوب دراهم بالتعمي كناي موت أواج إجزابير كقلب تاريني مسكرنت أسمرتن هابتو من تبهالو سبات مسكرنت هابو أبزي زوم ديهم أب يوتيوب دلهم ويا فيسبوك مسكرنتكم هابو يسوع كريستوس قويتاي هابهم ما يسرعني إيدكم نقويتا هابو إجزابير كاب هيوتكم كسرع الله تريوهم إجزابير يمسكن أسكي قويتا يسوع كريستوس قويتاي نخبر أملاخ إجزابير كبرنا هابو كبرنا هابو قويتاي እግዚአብሔር ይባረክ እስኪ ካብዝን ላዕሊ በጭብጨባ በእልልታ እስኪ ንጎይታ ነኽብሮ ኢየሱስ ክርስቶስ ጎይታ ሃሌሉያ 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 አምላክ በሐቅ በጽዮንና እግዚአብሔር ይመስገን እስኪ ኩሉ እግዚአብሔር ዝተዛረበና በመንፈሱና ነፍስ ወከፍና ዘፍሰሶ ነገር ኣብ ልብና ተሓቲሙ ሎም ይኽንወጽና የዳውኩም ዘርጉም ሞስኩም እግዚአብሔር ይባረክ በምስጋና እስኪ ንዛዝም እግዚአብሔር ይባረክ ነመስግኖስ ስለቲ ቅዱስ ቃሉ ሕያው ቃሉ እግዚአብሔር ይመስገን ስለቲ ሕያው መንፈሱ አማእኸልና ዝሰርሕ ዘአየ ሃሌሉያ ክብሪ እስኪ ሓብዎ የዳውኩም ዘርጉም ሞን መወዳእታ ግዜ ታንክ ዩ በልዎ ማንም ይብለኩም ኣለኹ ኣነ ሎም ማልቲ እዚዩ ዝርዳእን እግዚአብሔር ይባረክ ኣብዚ ቤት እዚ ካብ ዘሎ ብኦንላይን ዝከታተሉና ዘይተቀበለ የለን ናይ አምላክ ቃል ናይ አምላክ መንፈስ ናይ አምላክ ጸጋ ዘይረኸቦ ሰብ የለን ዋላ አይተረዳእናን ክኸውን ይኽእል እዩ ግን ሕጂ በዛ ሰዓት እዚኣ በኢየሱስ ክርስቶስ ስም ንባርኮስ የዳውና ዘርጊህና ነመስግኖ ዝኸውና ነገር አሎ ዝኾነ ነገር ኦሬዲ አሎ እግዚአብሔር አምላክ ዝተባረኸ ይኹን ታንክ ዩ በልዎ ሃሌሉያ ጎይታ ነመስግነካለና በዚህ ምሽት እዚ ስለ ዝገበርካዮ ነገር ሁሉ በኢየሱስ ክርስቶስ ስም ክብርና አኻ ይኹን ስለቲ እግዚአብሔር አቦ ናይ ወንጌልካ ኃይሊ ናይ ቃልካ ኃይሊ ነመስግነካለና አማ አኸልና ድማ እግዚአብሔር አቦ ክትአይ ክትሰርሕ ስለዚ ፈተኻ ክብርን ህበካለና ስለቲ እግዚአብሔር አቦ ዝኾነ ዘበለ ሁሉ በዚህ ምሽት እዚ ኣብዚ ቤት አብ ገገዝኦም ዘለው እግዚአብሔር በቃልካ በመንፈስካ በጸጋኻ ነፍስ ወከፍና ስለዝረኸብካና ነመስግነካለና ካብ ዝበለጸ ክብሪ ድማ ጽባሕ ስለዝተረኸበና ነመስግነካ በኢየሱስ ክርስቶስ ስም ምሽትና ለይትና ሁሉ ንስኻ ሕለፎ ካብ ናይ በቀል መናፍስት ሁሉ በኢየሱስ ክርስቶስ ስም ሓለዋኻ ይብዛሃልና ክብሪ ሁሉ በኢየሱስ ክርስቶስ ስም ተጠቅሊሉ ንኣኻ ይኹን እግዚአብሔር ይባርኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ በኢየሱስ ክርስቶስ ስም ይብርሃልኩም ጎይታ ኢየሱስ ይባርኩም በሰላም ኪዱ ብርሃንኩም መልሶ ይድመቅ ተባረኹ አይርሱኒ ትመረትካ አይርሱኒ ትፈቅርኻ አይርሱኒ ጉስነትካ አይርሱኒ